እስጢፋኖስ ካሕሳይ፣ ጀሚላ ዓብዱልዋስዕ፣ ደሊና ኤፍሬም። ተስፋ ጋብር ገንዘቡ ወዲ ሚለ። ሰላም ጂሚ። ጂሚ ኢብራሂም፣ ሄለን ኣሜልዲ፣ ኤማ፣ ኣምለሰት ቶማስ፣ ኮምቦሳ፣ ሶሪ፣ ወዲ ዓሊ፣ ጂሚ። ማማ ዛህራ ዓሊ። መርሓባ የማ ዛህራ ዓሊ። ውድ ቀሺ፣ መምህር ሓድነት፣ ሕድሪ ጀጋኑ። ሰላም፣ ሰላም፣ ሰላም። ፀሃየ ገብረህይወት። ደቃ ምባል የብሉን ቋንቋ። ስደት ስዲ። ሰላም፣ ሰላም፣ ሰላም ያ ጀማ። ሻዕብያ ደቂ ታሪኽ። ኣባ ፀሃየ። ሚሎይል። Volere il meglio, avere il meglio. No, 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 sorry. ይቕሬታ። ሰላም፣ ሰላም ኩልኹም እቶም ሕጂ ትኣትዉ ዘለኹም። ሰሎሞን ዓንዶም፣ ሓበን ተኽለ፣ ተስፋጋብር ገንዘቡ። ሊባን ኪዳነ። ሰላም፣ ሰላም ኩልኹም። ምሳሌ፣ መብራት ሃይለ። ድልየት በረኸት። ንኺድ ንኺድ ሰብኣይ ጓለይ። ሕሳብ። ምላሽ ምርሃዊ። ቢኒ። ሰላም ቢኒ። ሰላም ኤልሳ እስቲፋኖስ፣ ሳራ ኣፈወርቂ። ተወልደ ጸጋይ። ቻው ቻው። ተስፋልደት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎና ኸኣ ህዝብና ህዝቢ ኤርትራ እዩ እሞ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ውዒልኩም? ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና ካልኣይ ክፋል ናይ ትማሊ መቐጸልታይ ክኸውን። ትማሊ እንታይ ነይሩ ኣርእስትና? ምናልባት ሕጂ እውን ሰዲደዮ ኣለኹ። እንታይ ትብል ኣርእስትና? ሎሚ ዘይበርከተ፣ ሎሚ ዘይቀደም እንታይ እያ ነይራ? ዘይመከተ ክትነበረ፣ ሕጂ ሎሚ ግን ዘየበርከተ እያ ዘላ። እቲ መኸተ እናተወደአ ኣብ ምብርካት ኢና ሕጂ ዘለና። ሎሚ ዘየበርከተ ዳርጋ ብደው ዝመተ እዩ። ኣብ ከምኡ ስለ ዘሎ ካልኣይ ክፋል ኣርእስትና ምናልባት ከምቲ ናይ ወትሩ ኣብቲ ኢንባክስ ሃይ ክትብሉኒ ትኽእሉ ኢኹም። ሃይ ከኣ በሉኒ። እንታይ ንገብር ኣለና? ኣበይ ገጽና ንኸይድ ኣለና? ምናልባት ኩለን ሃገራት ፖስት ገይረን ኣለዋ ዳርጋ ዝበዝሓ። ኣብ ገለ ገለ እንቶ ናይ ኮሚኒቲ እንቶ ናይቲ ህዝቢ ብዙሕ ኣይረኣኹን። ኣብ ነፍሲ ወከፍ ሃገር ግን ኣካውንት ከፊቱ ኣሎ ህዝቢ፣ ብኤምባሲ ደረጃ ማለት እዩ፣ ብቆንስል ደረጃ። ሰብ በዚ ዝጥዕሞ በዚ ክኸፍል፣ በዚ ዘይጥዕሞ ኸኣ ብኣካል ክኸፍል፣ ከም ወፈያ፣ ከም መብጽዓ ብቴሌፎናት ኣብ ከባቢና ዝጥዕመና ከባቢ ተወዳዲብና ንገብሮ እውን ኣሎ። ገለ ገለ ሃገራት ድሮ ጀሚሮ፣ ከም በዓል ኢታልያ፣ ዓዲ እንግሊዝ ማለት እዩ። ከምኡ እውን ኣብ በዓል ሆላንድ እውን ትማሊ ተዘራሪብናሉ ነርና። ጀርመን እውን ከምኡ ሓበሬታ ሂብና ነርና። ምናልባት ገለ ገለ ደ በጽሕኦ ክህልዋ ክእላ እየን። ምናልባት ግን ንሕና ኩሉ ግዜ ንሕና እንዲና ንብል፣ እዞም ጎረቤትናስ እንታይ እዮም ዝብሉ? ንሕና፣ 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 ንሕና እዮም ዝብሉ። ኤሪትራውያን ከምኡ እዮም ዝብሉ። ዝኾነ ምናልባት ዋላ እዛ ዓለም ከማን ብቋንቋ ካልእ ኮይኑ እምበር፣ እንታይ እዮም እዞም ህዝቢ እዚኦም? ክንደይ እዮም ንሕና፣ ንሕና ዝብሉ እዮም? ወሕጂ ንሕና ምባል ዝጽላእ ኣይኮነን። ኣነ ኣነ ምባል እዩ ክፉእ። ኣነ ኣነ ድብል ሰይጣን ጥራይ እዩ። ኣብ ኤሪትራ ኸዓ እዚ ኣይሰርሕን እዩ፣ ንሕና እዩ ንብል። ሕጂ ንሕና ክንብል ከለና ግን ንሕና እንታይ ማለት እዩ? ስለምንታይ ኢና ንሕና ንሕና ንብል? ንሕና ዘብል ታሪኽ ኣለና። ብዘይ ትምክሕቲ ኩሉ ናይ ዓለም ታሪኽ እንተሪእኹሞ 80 ካብ ሚእቲ ሓሶት፣ 10 ወይ 20 ካብ ሚእቲ ሓቂ እዩ ድሕወሶ። መፅሓፍቲ ታሪኽ ናቶም ኩሉ ሓሶት እዩ። ንኣብነት ኩናት ኣሜሪካን ቪየትናምን እንድሕር ትዝክሩ ኮንኩም፣ ኣሜሪካ ከም ዝተዓወተት ገይራ ናይ ቪየትናም ኩናት መፅሓፍቲ ተሓቲሙ ኣሎ። በንጻሩ እዩ እዚ ሕጂ ካብ ሚእቲ 10 ሓቂ ዶ ይብሉ ማለት እዩ። ዓለም ብኸምኡ እየን ታሪኽ ዝሰርሓ። ሕጂ እዚ መፅሓፍቲ ዝቕመጥ ኣብ 2010 ኣብ 2020 ተሓትመ መፅሓፍ ኣሎ። ታሪኽ ንቪየትናም ከምዚ ዝተገብረ ተባሂሉ እቶም ብሕጂ ድመፁ 50 60 ዕድመታት ዘለዎም ድሓር ምስ ወሰዱ ሓቀኛ ታሪኽ ገይሮም ወስድዎ። ንኣብነት ከምዚ ናይ ኣብ ኢትዮጵያ ዘሎ ማለት እዩ። ኣብ ኢትዮጵያ ታሪኽ ዝበሃል የለን። ታሪኽ ዝበሃል ኣብ ኢትዮጵያ ዋላ ሓደ መፅሓፍቲ የለን። ካብ ሚእቲ ኔጌቲቭ ኩሉ እቲ ታሪኽ ፅንፅዋይ። ምኽንያቱ ታሪኽ ኢትዮጵያ እንድሕር ሪኢኹም ሕጂ እቶም ዋላ እቶም ዝዛረቡ ናይ ኢትዮጵያውያን ኩሉ እንታይ እዩ ብሓሶት። ንሕና ኣብ ዘርከብናሉ፣ ንሕና ኣብ ዝተወለድናሉ፣ ንሕና ኣብ ዝዓበናሉ፣ ንሕና ኣብ ዝረኣናዮ ሓደ መፅሓፍ ናይ ኣምሓርኛ ተፃሒፉ ኣሎ ብኣምሓርኛ ቋንቋ። ስርሒት ፈንቅል ማሕበር ለማኖ ትግራይ ኣብኡ ከም ተሳተፉ ዓው ኢሉ ዝዛረብ መፅሓፍ እዩ ተሓቲሙ ኣብ ሙሉእ ኢትዮጵያ ተዘርጊሑ ኣሎ። ኩሉ እዚ ሕጂ ሓቂ እዩ ዝመስሎ። ድሕሪ ቁሩብ ግዜ ከዓ እሞ ጠቕላላ እዚ እንታይ ዝመስል ኩሉ ሓቂ ሓቂ እዩ፣ እቲ ህዝቢ ከምኡ ኢሉ ዝወርሶ። ኣብ ኢትዮጵያ ዘሎ ከዓ ካብ ንግስነት ሰሎሙን፣ ንግስነት ኣዜብ ዶ፣ ከምዚ ንግስነት ናይ ኣኽሱም ዶ፣ ናይ ዓድዋ ዶ፣ ኩሉ ፌክ እዩ። ሕጂ እዚኦም ንሕና ክብሉ ይሕፍሮም እዩ። ኣይሕፍሮም እዩ ግን ሓሳዊ ኣይሓፍርን እዩ። ምኽንያቱ ሓሳዊ ኣነ ይብል ንሕና ይብል ዋላ ዝፅግሞ ነገር ኣይኮነን። ንሕና ግን ከምኡ ይኮና። ሓደ ተጋዳላይ እንታይ ይብለኒ፣ ክትረኽ ክኽእል እየ ክዛረብ ግን ዓቕሚ የብለይን ኢልኒ። ሕጂ መንዳይ እሞ ክትርኽ ዘለዎ እቲ ምሁር ክፅሕፍ ድኽእል። ኣብ ኤሪትራ ግን ምናልባት መብዛሕትኡ ግዜ እንተሪኦሞ ክላእ እስኪ ንኽስቶ ሕተቶ ግደፈና እንታይ ታሪኽ ኣለና ዳ በዓል ንሕና ሓሊፎም ጀጋኑ ዘይሕለፉሉ ጀጋኑ ግን ጀጋኑ ሕሊፍና ብሉ በዓል ናይ ወያነ እንድሕር ሪኦሞ ሽርሒት ስረ ኩሉ ኤርትራውያን ዝሰርሕዎ ብናይ ትግርኛ ገይሩ 30 መፅሓፍቲ ተሓቲሙሎ። 30 መፅሓፍቲ በብቋንቋኦም፣ ገለ በቲ ቋንቋ ናይ ዓጋመ፣ ገለ ብቋንቋ ኣምሓርኛ፣ ገለ ብቋንቋ ኦሮሞ። ሕጂ እዚ ኩሉ እዚ እንታይ እዩ? ሕጂ ፌክ እዩ። ብህይወትና ከለና ታሪኽና ዝሰርቁና ኣለዉ። ሕጂ ንሕና ንብል ግን ምንታይ ኢና? ጥራሕ ብታሪኽ ግን ኣይኮንና ንሕና፣ ብባህሊ ብሃይማኖት ዋላ ንሕና ኢና ንብል። ሕጂ ሃይማኖትና እንተሪኦኹሞ ቅዱስ እዩ። ዋላ ሃይማኖት እንተሪኦኹሞ ኣብ ሙሉእ ዓለም ከምዚ ናትና ቅዱስ ሃይማኖት የለን። እንተሪኦኹሞ ማለት ካብ ገዳምና ኣትሒዝካ ኩሉ መሳጊድና ናትና ቅዱስ ዝኾነ እዩ። ሕጂ ንሕና እዩ ደብል። ሕጂ ብሃይማኖት ንሕና ክንብል ክንምካሕ ግባና እዩ ሓቀ? እዎ፣ ንሕና ኢና ንብል። ክወዳደረና ድኽእል ኣሎ ሃይማኖት ንዓና ዝመስል የለን። ኣብ ምስልምና ይኹን ኣብ ክርስትና። ኣብ ባህሊ ኸ እንድሕር ኮይኑ ሕጂ ባህልና ኸ እንታይ እዩ? ባህልና ኸ እንታይ እዩ ዘለዎ ንዘይብሉ እናመቐለ ነብር። ኣብ ፅንኩር ኩነታት ከም ኣብ ወርቂ ሓዊ መመሊሱ ድኹላዕ እናተመቓቐለ ዝበልዕ ንዓይ ንዓይ ኢሉ ኣይግብትን እዩ። ንዓይ ንዓይ ኢልካ ምግባት የለን። ሽዑ ሕጂ መፅያ ተረኺባ ክንህብትም ኢና ዝበሃል የለን። ኣብዚ ባህሊ ናትና ኣይኮነን። ከምኡ እንተተራእዩ ናትና ባህሊ ኣይኮነን። ብሕጊ ኸማ ንቕፃዕ፣ ብሕጊ እንዳባ። ምሽ ብሕጊ መንግስቲ ዘይኮነስ ብሕጊ እንዳባ። ነውሪ ኣበይ ኮንካ ክትበልዖ እዩ ዝበሃል። ሕጂ እዚ ኩሉ ግዜ ንሕና ኸዓ ኣብ ኤርትራውያን ንደጋጠመና ሽግር ንሕና ንብል ማለት እዩ። ምናልባት ኣብ ኤሪትራ ዘሎ ሽግር ኣብ ኩሉ ዓለም ዘሎ ሽግር እዩ። ሕጂ ኣብ ዘለኹም መዓዲ ረኣዩ። እቶም ኣህዛብ ሲ እንታይ ኢሎም ክዛረቡ ሪኢኹም? ኣህዛብ ብዛዕባ መንግስቲ ኣይፈልጡን እዮም። ሃምበርገር ተዓፂና ኢሎም ቆልዑ በኽዩ፣ ደቅና ጭንቀት ገይሮምልና ኢሎም ሰብኣይን ሰበይትን ይባእሱ። ኣብዚ ዘለናዮ ኣብ ዘለኹም ረኣይዎ። ህዝብን መንግስትን ሕቖን ከብድን እዩ። ህዝብን መንግስትን ሕቖን ከብድን እዩ። ኣይራኸብን እዩ። ኣብ ዘለኹም ዓለም ረኣይዎ። ህዝቢ ካልእ እዩ፣ መንግስቲ ካልእ እዩ። ባህሊ ኣሎ? የለን። ታሪኽ ኣሎ? የለን። ሃይማኖት ኣሎ? የለን። ሃይማኖቶም ረሲዖም ኣብ ሓይሊ ኒኩለር ኣሚኖም ኣብ ኣንነት ኣሚኖም ነዛ ዓለም ሪኢኹማ እንታይ ገይሮም? እዛ ዓለም እንታይ ይገብሩ? ብኣንነት ይነብሩ። ምኽንያቱ ኒኩለር ዝበሃል ኣሎ፣ ንዓለም ዘጥፍእ ተባሂሉ በብኡ ኣሚነን ኣፍ ልበን ነፊሐን ነታ ዝደለያ ዛግራ፣ ነታ ዝደለያ በጉንባሕ ዛግራ ብልኣ ማለት እዩ። መታን ክበልዓኣ። ንኣብነት ብኣፍጋኒስታን ጀሚርና ብዕራቅ ናብ ሱርያ፣ ካብኡ ከዓ ናብ ሊብያ ክንሰግር ኢና። እዚአን እንታይ እየን ሕጂ? ብኣንነት እዩ። ንህዝቢ ሊብያ ዝድንግፅ ዓለም የለን። ንህዝቢ ሱርያ ዝድንግፅ ዓለም የለን። ንህዝቢ ዕራቅ ዝድንግፅ ዓለም የለን። ንህዝቢ ኣፍጋኒስታን ዝድንግፅ ዓለም የለን። ዓለም እንታይ እያ ትኣምን? ንረብሓኣ ክትብል ኣእላፋት ኣህዛብ ኣጥፊኣ ብቴሌቪዥን ትከታተል። ህዝቢ ከም ህዝቢ ዓገብ ክብል ርኢኹሞ ትፈልጡ? ኣብዚ ዘለናይ ኣህዛብ ማለት ባህሊ እንተዝህልዎም ዓገብ ትብሎ ኢኻ ንመንግስትኻ። ዓገብ። ኖ፣ ከምዚ ዓይነት ተግባርሲ ኣብ ደቅና ከማን እንታይ ክወርደና? ኣብ ደቅናስ እንታይ ክመፀና ድብል ህዝቢ ኣሎ? የለን። ህዝብን መንግስትን ኩሉ ግዜ ኣይራኸብን። ህዝቢ እንታይ ከም ድሓስብ እዮም ገይሮሞ ኣብዚ ዘለናዮ ምዕብል ዘመን። ብዘይካ ሃምበርገር ካልእ ከም ዘይሓስብ ገይሮም እዮም። ኮፍ ኢሎም በዛ ደብዳቤ ኮፍ ኢሎም ኣብዚኣ ኮይኖም ኣታዊታቶም ጥራይ ደናድዩ። ቅድሚ ሕጂ ተዛሪብና ኣለና። ካብ 10 ይበዝሑን እዮም መራሕቲ ነዛ ዓለም። እዞም 10 እዮም ነዛ ዓለም ዘሽከርክርዋ ከምዚኣ እናገበሩ። 10 ደይበዝሑ ነዛ ዓለም ድሌቶም ይገብርዋ። እሳቶም ከዓ ናይ ውልቃዊ ረብሖ እምበር ብዛዕባ ወዲ ክስቶ መይቱ፣ ጓል ክስቶ መይታ፣ እዞም ድበኽዩ ኩሎም ቆልዑ እንድሕር ርኢኹሞም ኣብ ስርያ ዘይተኣደነ ኣፅዋር ገይሮም ዝተደምሰሱ፣ ዝነብዑ፣ ሓራሳት፣ ጥኑሳት፣ ኣቦታት፣ ኣረጋውያን ዝሞቱ፣ እዚኦም ምናልባት ሕጂ እቲ መን ኣለዎ ሲ እግዚኣብሔር ወይ ረቢ ኣለዎ። ዓገብ ክብል ግን ህዝቢ ዓለም ርኢኹም ትፈልጡ ሰላማዊ ሰልፊ ወፂኡ? የለን። ምኽንያቱ ኣብ ባህሊ የለውን፣ ኣብ ሃይማኖት እውን የለውን። እሶም ኣብ ቅርሕን ፅልእንትን ብዘይካና ምሁር የለን፣ ብዘይካና ሃብታም የለን፣ ብዘይካና ሓያል የለን። ኣብዚኦም ኣሚኖም። ኣባና ግን ከምኡ ርኢኹም ትፈልጡ ዶ? ሕጂ ንሕና ዘብል ባህሊ እዩ። ንሕና ዘብል ሃይማኖት እዩ። ንሕና ዘብል ታሪኽካ። ታሪኽና እንታይ ድዩ? ናትና ኣይንህብን፣ እንዳማትና ኸ ኣይንደልን። እዚ ታሪኽ ናትና እዩ። ባህልና ኸ እንታይ ድብል? ሃይማኖትና ኸ እንታይ ድብል? ንውፁዕ ትሕግዞ እምበር ኣይትደፍኦን ኢኻ መሊስካ። ተኣልዮ እምበር መሊስካ ኣይትቐትሎን ኢኻ። ዝተወፅዐ ሕብረተሰብ ተሎ ትሕግዞ ኢኻ። ኣብዘን ሓያላት ሃገራት እንተሪኦኹሞ ሰማይ ምድርን ዝፈጠረ ኣላህ ኣምላኽ ከም ዘሎ ኣይኣምኑን እዮም። ዋላ እቲ ሕብረተሰብ ሕጂ ይቀላቀል ኣሎ። ኣብ ኣሜሪካ ሓንቲ ሎማ ሓንቲ ፖስት ገይረ ነይረ፣ ትማሊ እውን ሓንቲ ናይ ጀርመን ማለት እዩ። ራሲስትም ጠጠው ነብሎ። ንምንታይ ኣፍሪቃውያን ዘይሓሙ በዚ ሕማም እዚ? ንሕና በዲልናዮም ኢና፣ ንሕና ወፂዕናዮም ኢና። ዋ፣ እዚ ኢሎም ዝዛረቡ ኸማንሲ ናይ ብሓቂ ተድንቖም ኢኻ፣ ተመስግኖም። ደኣመኑሉ ማለት እዩ። ሰብ እንዳመተው እንዲኣምን ከሎ እዩ። እንዳሞቱ ከላ ደኣመኑ፣ እንዳተኣመነ ዝኸይድ ዘሎ። ንሕና ምናልባት ኣብዚ መፂና ቆርበትና ጸሊም ክኸውን ይኽእል እዩ። እቲ ሰማይን ምድርን ዝፈጠረ ኣላህ ወይ ኣምላኽ ግን ሓደ ዓይነት ገይሩ ይፈጢርና። ከምኡ ኢሉ ዝኣምን ግን ኣብዚ ዓለም የለን። ብፍላይ ዘን ምዕራባውያን ሃብቲ እንታይ ገይርዎን ሰርኒቕዎን፣ ህዝቢ ህዝቢ ኮይና ኣይረኣየኒን፣ መንግስቲ መንግስቲ ኮይና ኣይረኣየኒን። ሓቢርካ ንዝደለኻያ ነገር ኣዋጣዊጥካ ምድፋን ጥራይ፣ ምቕታል ጥራይ፣ ምድምሳስ ጥራይ። ስለዚ ሕጂ ንሕና ዘብል ባህሊ የብሎም፣ ንሕና ዘብል ታሪኽ የብሎም፣ ንሕና ዘብል ሃይማኖት የብሎም። እንታይ ዳ ኢናቶም እንድሕር ኢልና፣ ኣነ ንዝደለኽዋ ሃገር ክግምጥላ እየ፣ ንዝደለኽዋ ሃገር ክዕምፃ እየ፣ ንዝደለኽዋ ሃገር ክጭፍልቓ እየ። ስለዚ ሕጂ እቲ ድጭፍለቕ መን እዩ? ይነውሕ ግዜ ንሰማይ ምድሪ ዝፈጠረ ኣላህ ወይ ኣምላኽ እንድሕር ንኣምን ኮይና ሃዲእና ንጸበዮ እዩ ድብል። ሃዲእኻ እንድሕር ተጸቢኻ ዘይትርእዮ ነገር የለን። ግዜ መምህር እዩ። ሕጂ እቲ ሕብረተሰብ ቁሩብ እንታይ ገይሩ ኣሎ? ቁሩብ ንሕናስ ከምዚ ንግበር፣ ንሕናስ ከምዚ ንግበር፣ ንሕናስ ከምዚ ንግበር እንተቕሊብኩምሎም ቆርበት ጥራሕ እዮም ዝኣምኑ። ሓደ ናይ ሓሽሽ ዓረብ እንተሎ ኣይጥንቅፍዎን እዮም። ሓደ ጸሊም ምስኪን እንተሎ ግን ስሬኻ ኣውፃዮ እዩ ዝበሃል። ኣብ ምኽንያቱ ጸሊም ከምኡ እዩ። ስሬኻ ኣውፃዮ ይበሃል። እቲ ዝኸፍአ ናይ ሓሽሽ እዩ። ሕጂ ኣብ ሕብሪ ቆርበት ይኣምን ዓለም ማለት እዩ። ኣብ ሕብሪ ተፈጥሮ ይኣምን እዩ። ሕጂ ንሕና ዘብል ታሪኽን ሃይማኖትን ኣይክትረክብን ኢኻን። ንሕና ግን ኢና ንብል። ሕጂ ኣብቲ ናትና ርእስቲ ክመልሰኩም ማለት እዩ። ንሕና ዘብል ታሪኽ ናትና እንታይ እዩ? እንዳማቱ ዘይጥንቅፍ፣ ንመሬቱ ኣሽሓት ብሉፃን ከፊሉ ሓራ ዝገብር፣ ካብ ዶባቱ ከዓ 1 ሜትሮ ንቕድሚት ዘይስጉም፣ እዚ ሓደ ታሪኽ ናይ ህዝባዊ ግንባር እዩ። ኣብ ዕላምኡን ኣብ ታሪኹን ከዓ መሰረታዊ እቲ ኣሎ ዝበሃል ክብርታት ዝኸፍል ማለት እዩ። ስለምንታይ እዚ ከቢሩ ንኽነብር ክቡራን ብሉፃን ሕሩያን ከዓ ከፍል ማለት እዩ። ሕጂ ንሕና መስዋእቲ ጥራይ ዝመስለና ሰባት ኣለና። ብዙሕ ግዜ ኣነ ንሕና ኩሉ ግዜ ክብርን ሞገስን ንሰማዕታትና ክንብል ኢና፣ ክብርን ሞገስን ንሰማዕታትና፣ ከምኡ እውን ንስንኩላትና ንብል ኢና። ሕጂ ብህይወት መስዋእቲ ኣሎ ኣብ ኤርትራ። ኩሉ ግዜ ዝዛረበሉ እዩ እዚ። ብህይወት መስዋእቲ ንኣብነት ሓደ ካብታ ኣነ ናተይ ትዕዝብቲ ኣብ ኣስመራ ዘሎ ወተሃደር ክሓልፍ ከሎ ቁልዋ ጨንዎ እዩ። ወተሃደር እዩ፣ ነታ ሃገር እዩ ድሕሉ ዘሎ። ክሓልፍ ከሎ ዊስኪ ጨንዎ እዩ። ክሓልፍ ከሎ ክሕሉ ከሎ ኣብቲ ከባቢ ቢራ ጨንዎ እዩ። ከይሰቲ የብሉን። ኣፍንጫ ግን ጨንዎ ጥዑም፣ ከብድኻ ጥዑም ይደሊ፣ ኣይረኽቦን እዩ። መስዋእቲ ዶ ወላ ትብልዎ እዚስ ዋላ ህይወት ትብልዎ ነዚ? ሓደ ካብቲ ዝመረረ ዝብልዎ መስዋእቲ ኣነ ነዚ እዩ። እቲ ኣብ በረኻ ዘሎ ኣይሪኦ ኣይሰምዖ፣ ደሮና ጨንዎ፣ ደሮና ደሮና ጨንዮ ክሓድር። እቲ ኣብ ከተማ ነዛ ሃገር እዚኣ ከይትጥንቀፍ፣ ነዛ ሃገር እዚኣ ከይትብከል ኢሉ ድሓድር ግን ኩሉ ጽቡቕ ኣብ ቅድሚ ዓይኑ እናረኣየ፣ ኩሉ ጽቡቕ ኣብ ቅድሚ ዓይኑ ንክሰትዩ እናረኣየ ከም ደይናቱ ርእይዎ። እዚ መሪር መስዋእቲ ይበሃል ብናተይ። መሪር መስዋእቲ እናኸፈሉ ከለዉ ከዓ ኣቃጫጫ ኣሽካዕላል ከዓ ንዛረብ። ሓደ ጀነራል ኮነሬል ንበሎ ኣብ ዓድና ወላ ሓንቲ ኣብዚ ኢዱ፣ ኣብዛ ጅቡኡ ሰልዲ ኣይትረኽበሉን ኢኻ። ሸውዓተ ሸሞንተ ኮኸብ ዘለዎ ጀነራል እንድሕር ርኢና ኣብና ታኒካ እንዳባሓጉኡ ገይሩ ሰቲ። ንዑኻ ተገምጢልካ ትጸርፎ። ንዑኻ ተገምጢልካ ተቃጭጨሉ። ንምንታይ እዩ ኣብዛ ዓለም ንምንታይ ኢና ኣእምሮና ኣስፍሕ ዘይነብሎ ኤርትራውያን ዝብለሉ ሰዓት ሕጂ ናይ ውልቀ ሕቶ ይመጸኒ ንዓይ። ስለምንታይ ኢና እንድሕር ኢልና ሕጂ ንምንታይ እዚ መስዋእቲ እዚ ዝኸፍልዎ ደሎ? ኣብ ኬንያ ከምኡ የለን፣ ኣብ ሱዳን ከምኡ የለን፣ ኣብ ኢትዮጵያ ከምኡ የለን፣ ኣብ የመን ከምኡ የለን፣ ኣብ ጅቡቲ ከምኡ የለን። ዋ፣ ናይ ምንታይ እዮም እዚኦም? እዚኦም እንታይ እዮም? መንፈሳውያን መራሕቲ እዮም። ንመንፈሳዊ መራሕቲ ኸዓ ኩሉ ግዜ እንታይ ክወርዶ እዩ? ተጽዕኖታት ወይ ከዓ ተጻብኦ ኸዓ ክወርዶ ተፈጥሯዊ ባህሪ እዩ። ካብ መን እዩ ዝወርዶም? ካብቶም መኻናት ኣእምሮ ማለት እዩ። ካብቶም ዕሱባት ኣእምሮ ማለት እዩ። ካብቶም ብህይወቶም ከለዉ ሬሳኦም ዝሞቱ ማለት እዩ። ስለዚ ሕጂ ንሕና ኩሉ ግዜ ኣብ ዓድና ዘሎ ንሕና ዘብል ታሪኽ ከለና ንታሪኽና እንታይ ንገብሮ? እንታይ ታሪኽ ኣሎ ኣብ ኤርትራ ዳ? እንታይ ታሪኽ ሰሪሖም ሻዕብያ ሸፋቱ እንድዮም? ሓደ እዚ ሕጂ እቲ ድንቁርና እዩ፣ ኣእምሮኡ ዝሰንከለ ወይ ባዶ ዝኾነ ኣተሓሳስባ ዘለዎ እዩ። ህዝብና ተጨቂኑ፣ ህዝቢ መንግስቲ ዶ ይፈልጦ? ቁሊሕ ኣይብሎን እዩ፣ ኣብ ረብሑ ጥራይ ድጎይ። ኣየናይ ዝረብሐ ሓላፊ ርኢኻ? ህዝብኻ ከም ምንታይ ተደሪቡ ኣሎ? ህዝብና ተደሪቡ ይፈልጥ ብመንግስቲ ኤርትራ። ሕጂ እቲ ናትና ክንእርሞ ዝግብኣና ማለት እዩ። ንሕና ዘብል ታሪኽ እንድሕር ኣለና፣ ታሪኽና ንሕና ወነንቲ ክንከውን ኣለና። እንታይ እዩ ታሪኽና? ብዘካ ጌርና እምበር ገይረ ዘይብል፣ ብዘካ ክንገብር ኢና እምበር ገይረ ኢሉ ዘይንየት፣ ንሕና እምበር ኣነ ኢሉ ዘይጅሃር፣ ገና ዝተረፈና ኣሎ እምበር ወዲእና ኢና፣ ዕሪፍና ኢና፣ ተጋዲልና በዓል ፈልጥ ዝሃገር ዘይብል። እዚ እቲ ታሪኽ ናትና። ታሪኽና ኸዓ ብምጽወታ ብጽድቃን ብቁርባን ዘይኮነ ደምን ዓጽምን እናኸፈለ እዩ። ከሎ ህይወት መስዋእቲ ድኸፍል ዘሎ ኸዓ እዚ ሕጂ ዘሎ ኣካል ናትና ኣቦና ኣዴና ሓውና እዩ። ነዚኦም ንሕና እንታይ ክንኮኖም ይግብኣና? ድርዒ ክንከውን ይግብኣና። ንሕና እኮ ሕቡናት ኢና። ብታሪኽ ኣቦታትና ዕጉባት ኢና። ታሪኽ ኣቦታትና እኮ ክንስንዶ ኣለና። ታሪኽ ኣቦታትና እኮ መጽሓፍቲ ክሰፍር ኣለዎ። ታሪኽ ኣቦታትና እኮ ዘይተኣደነ ታሪኽ ስለ ዘሎስ ክንቀድሖ ኣለና ዝብል የለን። ነቲ ታሪኽ ረሲዑ ኣብ ናይ ሓሰውቲ ታሪኽ የንብብ። ንኣብነት ናይ መቐለ ዶ፣ ናይ ሽረ ዶ፣ ናይ ዓሰብ ዶ ተባሂሉ ናይ ኣምሓሩ መጽሓፍቲ የንብብ። ደየለ። ወይ ናይ ቪየትናም ውዕሎ ኣሜሪካ የንብብ። ደየለ እዩ እዚ ሕጂ። ወይ ኣብ መንጎ ፈረንሳን ኢጣልያን ዝነበረ ሕጂ፣ እቲ ሓንቲ ናታ ከም ድሌታ ትጽሕፍ፣ እቲ ሓንቲ ኸኣ ናታ ከም ድሌታ ትጽሕፍ። ነናተን ታሪኽ እየን ዝጽሕፋ። ኣብቲ ሓቅነት ሪያሊቲ ግን ድሕር ሪኦሞ፣ ዋላ ናይ ሂትለር ከማን ዝደግሞ መጽሓፍ የለን። ሂትለር ጀርመናውያን ጅግና ኣቦና እዮም ዝብልዎ። ዓለም ከኣ ደምሳሲት ዓለም ኢላ ትነቕፎ። መኖም እዮም ሓቀኛታት እንተልካ፣ ከምዛ ሕጂ ንሪኣ ዘለና እንታይ ገይሮም እዮም ንሶም? ንሂትለር ስጋዕ ሕጂ ጨካን እዮም ዝቖጽርዎ። እዞም ሕጂ ዘለዉ መራሕቲ ናይ ዓለም ከ? ካብ ሂትለር ንላዕሊ ሶም ጭኩን። ኣብ ዘይ ዓድኻ ከይድካ ብኒኩለር ምድምሳስ፣ ዘይ ዓድኻ ከይድካ ብናፓል ምቅጻል፣ ህዝቢ ንህዝቢ ምብላዕ፣ ሃገር ንሃገር ምግጫው፣ እዚኦም ካብ ሂትለር ይኸፍኡ። ሂትለር ዳ እንታይ ገይሩ? ንዓለም ክቋጻጸራ ኢሉ፣ ሕራይ ዝበለ እኮ ኣይጠንቀፈን እኮ። ንኣብነት ካብ በዓል ጀርመን ተበጊሱ ንበዓል ስዊስ ኣይጠንቀፎን፣ ስቕ ኢሉ ረጊጽዎም ከይዱ። ንጣልያን ኣይጠንቀፎን፣ ስቕ ኢሉ ሓሊፍዎም ከይዱ። ኣሜን ዝበለ ስቕ ኢሉ ገዲፍዎ ከይዱ ነይሩ። ሓንቲ ዓለም እየ ድኣምን ኢሉ። እዞም ዘለዉ ኸ? ኣነ እየ ሓያል። ኣሜሪካ ናታ ኮፍ ኢላ ሎማዓንቲ ኤርትራ ተኣጊዳ ኣላ ትብለካ። እንታይ ገይራ? ክትኣምን ኣለዋ፣ ክትሰግድ ኣለዋ። ስለዚ ኣገድ እንተዘይኮይና ኤርትራ እንዳማታ ጠንቂፋ ኣይትፈልጥ፣ መሰል ደቂ ሰባት ግሂሳ ኣይትፈልጥ፣ መሰል ናይ ካልኦት ጎረባብታ ጠንቂፋን ሓንጢጣን ኣይትፈልጥን። እዚ እንታይ እዩ? ኩሉ ኣነ ብሓያል እየ ዝነብር። ስለዚ ሂትለር እንዳበሉ ክዛረቡ ከለዉ ካብ ሂትለር ዝኸፍኡ ከዓ ሕጂ ዘለናዮ መራሕቲ ኣለዉ ማለት እዩ፣ እንድሕር ሪኢኹሞም ማለት እዩ። ሕጂ ነዝን ወዲ ከምዚ ንሕና ከዓ እንታይ ክንገብር ኣለና? ኣነ ዳ ወዲ መን እየ? ወዲ ንሕና። ኣየኖት እዮም እቶም ንሕና? እቶም ስጋብ ሕጂ ብህይወቶም ከለዉ መስዋእቲ ዝኸፍሉ ኣቦታትናን ኣዴታትናን እዮም። ታሪኽ ኣለና ዶ? እወ፣ ዘይተበከለ ታሪኽ ኣለና። ሓቀኛ ዝጭበጥ ተጻሒፉ ተደሪሱ ኣይተጻሕፈ፣ ንሕና እኒኣ ዋናታቱ። ዋላ ብኣፍና ከማን ክንዲ ጽቡቕ ንዛረበሉ እንታይ ኮይኑ እቲ ታሪኽ ናትና? ብኣፍናስ ክንጻረፈሉ ዘይከውን። ከምዚ ናይ ቁርኣንን ናይ መጽሓፍ ቅዱስን ታሪኽ ህዝባዊ ግንባር ክትንቅፍ ዝረኣኽዎ ሰብ ዓሻ ጥራይ። ኣነ የስካሕክሓኒ እቶም ከምኡ ኢሎም ዝዛረቡ። ኣነ እኮ ተጋዳላይ ነይረ፣ ህዝባዊ ግንባር እኮ ከምዚ እዩ ነይሩ። ደየለ። ንመን ክትሕጉስ? ታሪኽ ክተባላሹ ተደሊኻ ንስኻ ብሕቕ እንዳማትካ ደይትለውስ። ሕጂ ከምዚታት ስለ ዝኾነ ሕጂ ንሕና ሕና ዘብል ከዓ እዚ ወሪድና ዘሎ መንግስትና መን ምዃኑ ኣፍሊጥና ዶ? ሕቶ ናባኹም እዩ፣ መልሲ ከዓ ካባይ። ወ ፈሊጥኩሞ፣ ወ ፈሊጥናዮ። መንግስትና መን እዩ? መንግስትና ነዛ ሓያል ትበሃል ዓለም፣ ነዛ ሃብታም ትበሃል ዓለም፣ ነዛ ኣነ ምህርቲ እየ ትብል ዓለም እንታይ ገይርዋ? ሓደ ዓቢ መልእኽቲ ኣመሓላሊፍላ። መሪሕነት ህዝባዊ ግንባር ንሶም ዘይፈልጥዎ ፈልጥ፣ ንሶም ዘይበጽሕዎ በጽሕ፣ ንህዝቡን ሃገሩን ከኣ እቲ ዝኸበረ ዋጋ ይኸፍል። ኣብ ህዝቡን ሃገሩን ከኣ ሸለልትነት የለን። ኣበይ ኮይኑ? ኣብ ዝሕሾ ሬስቶራንት ወይ ከኣ እንዳ ባር ኮይኑ ሃገር ኣይመርሕን እዩ። ኣብ ዝጥዕሞ ሆቴል ደቂሱ ኣይኮነን ሃገር ዝመርሕ። ኣብ ጭቃ፣ ኣብ ሓመድ፣ ኣብ ደሮና፣ ኣብ ጸሓይ፣ ኣብ ህሮሩማ ኮይኑ ሃገሩ ዘመሓድር። እዞም መራሕቲ ናትና ንጻረፈሎም፣ ንዛረበሎም፣ እቶም ገለገለ ባዶ እኩብ ንብሎም፣ በዓል እዚኦም ዘይኮኑ እዮም እዛ ሃገር ዝያዳ። ኣብ ጀርመን ዘሎ ኣብ ኤሪትራ ኣሎ። ጀርመን ፋሻ ሲና እዚ ናይ ኣፍ ማስኬራ ሪኢኹሞ ዶ? እዚ የለን ኣብ ጀርመን። ካብ ኣፍሪቃ ክነምጽእ ከለና፣ ካብ ኣፍሪቃ ክነምጽእ ከለናስ ኣፍሪቃውያን ሰሪቖሞ። እዚ ንመን እዩ? ነቲ ኣብ ገዝኦም ኮይኖም ተቋጻጺሮሞ ዘሎ ህዝቢ ኣልሚሶሞ። ብዘይካ ሃምበርገር ካልእ ክሓስብ ዘይገበርዎ ህዝቢ። ንኸምኡ ኢላ ተቐሽሾ። ኣይነበረትን። ኣበይ ነይራ? ንኤሪትራ ግን ኢዳ ተዋጣውጥ ነይራ እዛ ሰበይቲ እዚኣ። ሓቀይ እንደ? ኤሪትራ ትበሃል ዲክታተር ትበሃል ኢሳያስ ዝመርሓ ሃገር ኣለዋ። ክነሪኣ ኢና ንኤሪትራ። ንኤሪትራ እንታይ እዮም ከርእይዎ? ንሳ ንገዛ ርእሳ ተመሓድሮ ህዝቢ ኣይፈለጠትን። ኮፍ ኢላ ምስቶም 10 ሰብ ወይ ከዓ ምስቶም ሓያላት ሰብ ኣህጉር ናይ ኣፍሪቃ፣ ኣህጉር ናይ ኤሽያ እንዳደብደቡ ኣብ ጎንኹም ኣለና እንዳበሉ ኣህዛብ ናይ ዓለም ኣጥፍኡ። ሂትለር ዝገበሮ ገበን ኣብ እስራኤል ካሕሳ ትኸፍል። ካብ ሂትለር ዝኸፍእ ገበናት ግን ግብሩ ኣሎ ሕጂ። ገይሮም ዶ? ኣብ ሱርያ ተገይሩ፣ ኣብ የመን ተገይሩ። ኣይተገብረን? ኣብ ሊብያ ተገይሩ፣ ኣብ ዒራቅ ተገይሩ። መን ድየ? ኩለን እዘን ሓያላን ሃገራት እኮ እዚኣተን። ቀደም ሶቭየት ሕብረት ዝበሃል ነበረን፣ ሎሚ ከዓ ሓያላት ሃገራት ተባሂለን ንሳተን ሸር ኮይነን ነዛ ሃገር እዚኣ ንስኺ ፈርሚ፣ ንስኺ ፈርሚ ኮለል ከይበልና። ሓንቲ ናይዛ ናይ ሊብያ ኣብነት ከሪኩም፣ ጀርመን፣ ኢታሊ፣ ኣሜሪካ፣ ፈረንሳ፣ እዚአን እየን ተን ቀዳሞት ኣብዚ ኢድ ዝነበረን። እዚአን ንቀዛፊ ከኽብቦ ከለዋ ገና ቀዛፊ ካብዛ ዓለም ከይተፈለየ ከሎ ብሞት ተማቒሎኖ። 35 ካብ ሚእቲ ፈረንሳ ትበልዖ። እዚ ኩሉ ኣብ ሰሃራ ዝድርበ ዝነበረ ኣፅዋር ኣፈሪማ ክትቦም ፀኒሓ። 15 ካብ ሚእቲ ኣሜሪካ መርከብ ስለ ዝእተወት፣ 15 ካብ ሚእቲ ጣልያን ናይ ነፈርቲ መዕርፎ ስለ ዘፍቀደት፣ ሕሰብዎ። ጀርመን 15 ካብ ሚእቲ እሳ እውን ኣፅዋር ስለ ዝሃበት። እዚ እቲ ናይ ዓለም ሪኢኹሞም ዶ? ዓዶም ከ ንህዝቦም ከ ሃምበርገር ከም ዝሓስብ ጥራይ እዮም ገይሮሞ። ህዝብን መንግስትን ኣብዚ ኤውሮጳ ምዕራባውያን የለን፣ ኣይራኸብን እዩ። ህዝቢ ኣይፈልጥ፣ መንግስቲ ኣይፈልጥ። ኮፍ ኢሎም ብደብዳበ ኮፍ ኢሎም ይበልዕዎ ነቲ ህዝቢ። ሓንቲ ጓሓፍ እንዳ ፌስታል ገይሮም ናይ ምምሕዳር ኢሎም ኮፍ ኢሉ ኣታዊ ንመንግስቲ ኾኑ። ኣብ ኤርትራ ከዓ መንግስቲ ከምዚ ገይርና ኢልና ከዓ ንዛረብ። እዚኣ ንኢዳ ክተዋጣውጥ ከላ ናብ ካልኦት ሃገር ኩሉ ግዜ ከምዚ ክንብል ከለናስ ሰለስተ ኢድናስ ናባና እዩ ደመልክት። ኩሎም ምዕራባውያን እንተሪኢኹሞም ከምዚ ገይሮም እዮም ዘዋጣውጡ። እዚ ሰለስተ ግን ናብኦም እዩ። ሓንቲ ኣብነት እዛ ዝብለኩም ዘለኹ ማስኬራ ናይዚኣሲ ኣብ ጀርመን ተሳኢኑ የለን። እዚ ናይ DNA መመርመሪ ሪኢኹሞ? ናይ DNA መመርመሪ ኣብ ኣየርፖርት ዘሎ ኣብ ጀርመን የለን። ኣእዳዎም ግን ናበይ እዮም ዘዋጣውጡ ነይሮም? ናብአን ናብዘን የለዋን ዝብልወን። ሕጂ ኸዓ ዓቢ መልእኽቲ ዘመሓላለፋ የለዋን እዮም ዝብልወን ንበዓል ኤርትራ። ልዕሊኦም ግን ንሳቶም ጸኒሖም። እዛ ኣውቶማቲክ ማሽን ሕጂ ኣብ ገለገለ ውሑዳት ሃገራት ተዘይኮነን የለን። ስለምንታይ ዳ እሞ ነዚ መንግስቲ እዚ ኣንጻር ህዝቢ ኢልካ 24 ሰዓት ኣብ እገዳ፣ 24 ሰዓት ኣብ ኣኼባ ኤርትራ፣ ኤርትራ፣ መንግስቲ ኤርትራ፣ ዲክታተር መንግስቲ ኤርትራ ድበሃል ነይሩ? ሕጂ መንግስቲ ኤርትራ መን ምዃኑ ንዓለም መልእኽቲ መሓላሊፍላ። ኣፍቃሪ ህዝቡ፣ ሓላይ ሃገሩ፣ ሓላይ ህዝቡ፣ መኽበሪ ህዝቡ፣ መኽበሪ ሃገሩ ምዃኑ ንዓለም እንታይ ገይርዋ? ድኻይ እንዳበልዎስ ልዕሊኦም ከዓ ሕጂ ኣፅዋር ዓጢቑ ፀኒዖም። እሶም ኣፅዋር ኒክለር እዮም። ኣፅዋር ንሳቶም ግን ዕጥቂ ሕክምና፣ ዕጥቂ ከዓ ኩሉ ኣብቲ ሃገር መን ከማይ እንተበለ መንግስቲ ኤርትራ ክጀሃር ስለ ዘይፈቱ እምበር መን ከማይ እዩ። ኤርትራ ካብ ራስ ቄሳር ክሳብ ራስ ዱሜራ ብኩሉ ወታደር ተኸቢቡ ነይሩ ቀደም፣ ሕጂ እውን ተኸቢቡ ኣሎ። ቀደም ንባዕዲ፣ ሕጂ ከዓ ነዚ ዘሎ ሕማም ለበዳ። እዚ እቲ መንግስቲ ዝበሃል ዘሎ። ኣህዛብ እንዳሃለቁ እሳቶም ግን ኣብ ገዝኦም ተሓቢኦም ኣነ ኮሮና ሒዝኒ ኣሎ ኢለ ንዛረባ ኣሎ። በዓል ንሳተን ይኹና በዓል ካልኦት ይኹና ተታሒዞም ይመስለኩም? እዚኦም ኣይተታሓዙን፣ ኣይቀርቦምን እዩ። ንህዝቦም ግን ከምኡ ገይሮም እሳቶም እንታይ እዮም? ኣብ ገዛ ተዓፅዮም ራዕዲ ገብሩ፣ ኣብ ገዛ ተዓፅዮም እዮም ነታ ሃገር ዝመርሕዋ። እንድሕር ሪኢኹም ዋላ ናይ እንግሊዝ ይኹን ዋላ ናይ ገለ ኣነ ተታሒዘ ኣነ ተለኺፈ ኣለኹም ረኣዩ ዝተለኽፈ የለን። ብሓሶት ግን ንህዝቦም የመሓድርዎ፣ ብሓሶት ግን ንህዝቦም ይመርሕዎ። ዘይሕሱ መንግስቲ እንተሎ ከዓ እዚ መንግስቲ ናትና ከለዎ የብለይ ዝብል፣ እናገበረ ከሎ ኣይገብርን እየ ዝብል፣ እዚ እቲ መንግስቲ ዝበሃል። ስለዚ መልእኽቲ መሓላሊፉላ ደና ዓለም መንግስቲ ኤርትራ መን ምዃኑ። እወ መንግስቲ ኤርትራ ኮቦርታ ናይ ቻይና ይቕበል ድዩ? ኣይቅበልን እዩ። ዝደሓዘ ንሃገሩ ኣፍሪቃ ንቀርኒ ኣፍሪቃ ድመፅ ኣይቅበልን እዩ መንግስቲ ኤርትራ። ፋብሪካ ዓለባ ናይ ግሊ እዩ። ሕጂ ግን ኣብ ምንታይ ተዋፊሩ ረኣይዎ ህዝብና ኸ። እቲ ንሕና ንብል ከለና ሕጂ ንሕና ደብል ህዝቢ ኸ ኣለና። ባህልና እዩ። ፋብሪካ ዓለባ ኣብ ምንታይ ተዋፊሩ ኣሎ? ኣብዚ ማስኬራ ምስራሕ ንህዝቢ። እሞ ኸ ብገንዘብ ከይመስለኩም፣ ብናፃ። እዚ እቲ መንግስቲ ድበሃል፣ ሓላይ ህዝቡ ድበሃል፣ ኣፍቃሪ ህዝቡ ድበሃል፣ ብናፃ ናብ ሙሉእ ህዝቢ ኤርትራ ክዝርጋሕ እዩ። እዚ እቲ መንግስቲ ድበሃል። ስለዚ ንሕና ኩሉ ግዜ ንሕና ድብል ታሪክ እንድሕር ኣለና፣ ንሕና ከዓ ክንብል ኣለና። ንሕና ታሪክና እዚ እዩ፣ መንግስትና ከዓ እዚ እዩ። ፋብሪካ ቢራ ናይ ግሊ ሰባት እዩ። ፋብሪካ ቢራ ግን ኣብ ቢራ ምስታይ ኣይኮነን ተዋፊሩ ዘሎ ሕጂ። ኣብ ኣንቲ ኣልኮል ተባሂሉ ሕጂ ካልእ ነዚ ደሎ መፂኡ ዘሎ ቫይረስ መከላኸል ተባሂሉ ካልእ የፍሪ ኣሎ። መንግስቲ እዩ፣ ዕጥቂ ይረኣይዎ፣ ህዝቢ እዩ፣ እዚ ይረኣይዎ። ኣዘል ከምኡ ህዝብና ከደገ ደሎ ሕጂ ራእዩ። ህዝብን መንግስትን ዝምድና ኣለዎን የብሉን ኣብዚ ዓለም እንታይ ኢለኩም ዓንቶይ? የብሉን። ሕቆን ከብድን እዩ፣ ኣይራኸብን እዩ። እሶም ኣይፈልጥዎ፣ እሶም ኣይፈልጦም እዩ። ንሕና ግን እንታይ ኢና ጌርና? ሕጂ መንግስትና እንዲ ከምዚ ወሪዱ ዘሎ። እዋ ንሕና ኩሉ ግዜ እንታይ ኢና? ኢድን ጓንትን ኢና። ዓለም ከዓ እሱ እዩ ንኤርትራ ደፍርሓ። ነዚ ህዝቢ እዚ ነዚ መንግስቲ እዚ ንምብታን 28 ዓመት ተኻይዱ ኣብ ኤርትራ ኮይና። ስውር ኩናት ብሁማን ትራፊክን ብፍልሰት ደቂ ሰባት ማለት እየ። እንደገና እዚ ትሪእዎ ዘለኹም ኣብ ልዕሌና እገዳ፣ ዝሑል ኩናት። እዚ ንመን እዩ? ኣንጻር ህዝብን መንግስትን ጌርካ ነታ ሃገር እቲኣ ምቁጽጻር ማለት እዩ። ባሕራ እምበር ምድራ የድልየናን፣ በስ ህዝባ የድልየናን ማለት እዩ። ምድራ እምበር ሃብታ እምበር ህዝባ የድልየናን። እዚ ኩሉ እዚ ተፈቲኑ ህዝብን መንግስትን ኤርትራ ግን እንታይ ገይርዎም? ኣብ ሓደ ጸኒሑ ንሕና ሓደ ልቢ ትርግታ ኣለና፣ ንዓና ዝፈሊ የለን። መንግስትና ኣካልና እዩ፣ ህዝብና ኸዓ ኣካል መንግስትና እዩ። ስለዚ ህዝብን መንግስትን ኣብ ኤርትራ ሓንቲ ገጽ ኣብ ሓንቲ ሳንቲም ክልተ ገጽ ዝበሃል ኣሎ። ኩሉ ግዜ ኣብ ሓንቲ ኣካል ኢና። ነዚ ጉዳይ እዚ ንምብታን ግን ዓለም ዘይገበረቶ ነገር የለን። እቲ ኣሎ ዝበሃል ንዓለም መጥፍኢ ሳላ ኢትዮጵያ ለማኒት ንኢትዮጵያ ተዋሂቡ ብኡ ይጠፋእና። ብድሕሪኡ እውን ኣሎ ዝበሃል ዶላራት ንህዝቢ ኤርትራ ንምምዝሓቕ ተባሂሉ ኣነ ሓደ ኣካል ካብኦም ንስኻትኩም ከዓ ተመዝሒቕና ካብ ወፂና። እዚ ኩሉ እዚ ተመዝሒቕና ወፂና ከዓ ኣንጻር ህዝብን ሃገርን ክንከውን እዩ። ምኽንያቱ እዞም ገለገለ ሕጂ ሳእኒ ጸጋም ንብሎም ወይ ከዓ መኻናት ኣእምሮ ዝብሎም ኣነ እሳቶም ንገዛ ርእሶም እንታይ ዳውን ዳውን ክብሉ ከለዉ በዚ ዘሎ ናይዚ ዓለም ዓውሎማ እዮም። መንግስትኹም ዲክታተር ስለ ዝብልዎም እሶም ከ እሶም ከዓ ጻድቃን እዮም። ሂትለር ዲክታተር ይብሉ። ካብ ሂትለር ግን ንሳቶም ይኸፍኡ። ሂትለር ካሊእ እዩ፣ እሶም ከዓ ካሊእ እዮም። ምኽንያቱ ሂትለር እስራኤል ከምዚ ገይሩ፣ ዋ፣ እስራኤል እውን እኮ ካብ ሊብያ ዝኸፍእ ወራር እኮ ይወረዳ። እስራኤል እኮ ካብ ኢራን፣ ካብ ዒራቅ ዝወረድ እኮ ወራር ኣይወረዳን እኮ ብሂትለር። እስራኤል እኮ ካብ ሲርያ ዝወርድ እኮ ወራር እኮ ኣይገበረላ። ስለዚ እሶም እንድሕር ዲክታተር ኮይኖም በዓል ሂትለር ኣብ ስጋዕ እስራኤል ዘሚቶም፣ እዚኦም ከ እንታይ እዮም ዝገብሩ ዘለዉ? እዚኦም ከ ጻድቃናት? በዚ ሃምበርገር ጥራሕ ድሓስብ ህዝቢ ጻድቃናት እዮም እዚኦም። ነቲ ናይ መጽሓፍ ሂትለር እምበር ነዚ ሕጂ ዘሎ መጽሓፍ ኣየንብቡን እዮም። ስለዚ እዚኣቶም ኩሉ ግዜኦም ከዋጣውጡ ከለዉ፣ እቲ ናብኦም ሰለስተ ዝምለስ ረሲዖም ጥራሕ ኢዶም እዮም ከምዚ ዝገብሩ። ሕጂ ኣብ መንግስትና ዘሎ ሓድነት ህዝብና ኸዓ እንታይ ኢና ጌርና እንድሕር ኢልና፣ ኣብ ዲያስፖራ ዘሎ ህዝብና ክንደይ ሚልዮናት ኣኪቡ ኣሎ? ክንደይ ሚልዮናት ኢኸ ክእከብ? ሎሚ ዘይበርከተ ብደዉ ከም ዝመተ ድብልካ ናብዚ ርእስና ክንምለስ ኢና ማለት እዩ። እዚ እንታይ ኢና ንብል ዘለና ሕጂ? በዚ ኣጋጢምና ዘሎ ወራር ኣብ ዓድና ናይዚ ቫይረስ እዚ ንሕና ኸ እንታይ ንግበር ኣብዚ? መንግስትና ክዛረበና ደይኮነ፣ ንሕና ንገዛ ርእስና መንግስቲ ኢና። መንግስቲ ክንብል ከለና ኣካል መንግስቲ ኢና። መንግስቲ ኣካል ህዝቢ ስለ ዝኾነ ማለት እዩ። ህዝብና ከይሽገር፣ ህዝብና ከይጽገም፣ ህዝብና ከይሓምም፣ ህዝብና ከይጸምእ ለይትን ቀትርን ድጎይ መንግስቲ እንተለና ንሕና ኣካል ህዝብና ኢና። ስለዚ ህዝብን መንግስትን ሓደ ኣካል እንድሕር ኮይኑ ነፍሲ ወከፍ ኤርትራዊ ኣኣብ ዘሎ እጃሙ ከበርክት ኣለዎ። ነፍሲ ወከፍ ኤርትራዊ ኣኣብ ዘሎ ክዓጥቕ ኣለዎ። ዕጥቅታት ከ እንታይ እዩ? ነዚ ንብሎ ዘለና ውዳቤታት ኢደይ ኢድና ኢልና ካብን ናብን እንዳኣከብና፣ ካብን ናብን እንዳኣከብና ሕጂ ሓገዝ ንህዝብና፣ ሓገዝ ነዛ ብሰንኮም ኣብ ድኽነት ዘላ ሃገርና፣ ሓገዝ ከዓ ነታ ሃገር። ሰማይ ጠቀስ ፖላሶ ብ150 ዓመት ክሓልፉና ከለዉ፣ ንሕና ግን ብሓያል ስነ ኣእምራዊ ኣቃውማ ከምቲ ኩሉ ግዜ ድብሎ ንሕና ንዓለም 150 ቀዲምና ኢና። ኣቦይን ኣቦኹምን ኣብ ኣጉዶ ኣለዉ። ሓያል ስነ ኣእምራዊ ኣቃውማ ግን ንዓና ነዞም ዓለም ንሕና ንቕድሞም ኢና። ስለምንታይ እንተኢልና ብባህልና። ባህልና ንዝጠመየ መሊስካ በድሎ ኣይኮነን፣ ንዝጠመየ ዓንግሎ እዩ። ንዝዓረቀ መሽካ ርገጾ ኣይኮነን፣ ክደኖ እዩ ድብል። እዚ ምስ ሃይማኖትናን ባህልናን ዝተኣሳሰር እዩ። ስለዚ ንሕና ንዓለም ንምንታይ ንሓልፋ? 150 ብኸምዚ ምዕባለ ንሓልፎ። ኣብዚ 5 ሳንቲም ጎዲላትካ ኣብ ድኳን ድምላኣልካ ኣሎ? የለን። ኣብ ኤርትራ ግን የብልካን ገንዘብ ወኒ ጣይታ ካብ ኣሞኻ ተለቂሕካ ትሓድር። ጣይታ ካብ ሓትናኻ ተለቅሕ ባህልና እዩ። ንሕና ደብል ባህሊ ኣለና። ገንዘብ የብልካን ድመጽእ ዘሎ ወርሒ ከፍለካ ኢልካ ካብ ድኳን 3000 4000 ተለቂሕካ ትኸይድ። ኣብቲ ድመጽእ ዘሎ ወርሒ ከፍለካ እዩ። እዚ እውን ባህልና እዩ። ንሕና ደብል ባህሊ ኣለና። ከይንጠልሞ ኸ ጥልመት ኣብዚ እምበር ኣብ ዓድና ጥልመት የለን። ኣብ ሓደ ክልተ ክህሉ ክእል እዩ፣ ግን መብዛሕትኡ እንድሕር ሪኢኹሞ 80 ካብ ሚእቲ ህዝብና ኩሉ ግዜ ጥልመት ዝበሃል ተለቂሕኻ ኩሉ ግዜ እንታይ እዩ? ኣለቅሓኒ እንተኢልካያ ሰብ እንተኸሊእካ እንታይ እዮም ዝብልዎ? ቀታሊ እዩ። ንስኻ ኸዓ ተለቂሕኻ ወሲድካ እንተዘይከፊልካ ኸታሪ ኢኻ ትበሃል። ብባህሊ ብእምነት ተለቅሖ ብእምነት ከዓ ኣብ ዝጠዓሞ መልሰልካ። ስለዚ ንሕና ኩሉ ግዜ እዚ ስለ ዝኾነ ብባህልና ንሕና ንብል ንምካሕ ማለት እዩ። ሃይማኖትና ኸ እንታይ እዩ? ሃይማኖትና ኸ ቅዱስ እዩ። ሃይማኖትና ኩሉ ግዜ እንተሪኢኹሞ ዋላ ኣብ ምስልምና ክርስትና ሓደ ዓይነት እዩ። ንዝተጸገመ፣ ንዝተሸገረ መንፈሳዊ ዝኾነ ሃይማኖት እዩ ዘለና። ፍቕራዊ ዝኾነ ሃይማኖት እዩ ዘለና። ክሳብ ሕጂ ዘይተበከለ ሃይማኖት እዩ ዘለና። ሕጂ እዚ ሃይማኖት እዚ ንሕና እንታይ ንብል? ኩሉ ግዜ ዱዓ ክግበር ከሎ ወይ ጸሎት ክግበር ከሎ ከማና የለን ሓቀኛ ዝኾነ የለን። ኣይንረክብን ኢና ከዓ ደሊና። ዋላ እቲ ጎረቤት ናትና ኣመሳሰሊ ትብሉ ናይ ኢትዮጵያ ናትና ኣይመሳሰልኒ፣ ኣይትጋገዩ። ቀሺ ትግራዋይን ቀሺ ኤርትራውን ሓደ ኣይኮነን። ቀሺ ትግራዋይ ካላሽን ሒዙ መስቀል ከሳልም ኢኹም ትርእዩ። ኣባና ከምኡ ኣይኮነን። ሰብ ዝቐትል ኣፅዋር ሒዙ ቀሺ ኣይኮነን። ቀሺ ዝበሃል ኣይኮነን እዚ። ቀሺ ኮይኑ ደፍተራ ሰብ ዝቐትል ሰብ ድሓርድ መስቀል ኣይሳለምን፣ ኣይትሳለሙን ኢኻ ኣብ ኤርትራ። ኣብኦም ግን ቀሾም ይሰግድሉ። ስለዚ ንሕና ዋላ ብሃይማኖት ምስቶም ጎረቤትና ኣይንመሳሰልን ኢና። ስለዚ ንሕና ኩሉ ግዜ ንሕና ንሕና ኢልና ክንምካሕ ከለና ደመክሕ ታሪኽን ደመክሕ ባህልን ደመክሕ ሃይማኖት ኣለና። ስለዚ ንሕና እንተበልና ደኽፍኣና ስለ ዘየለ ሕጂ እውን በዚ ተጀሚሩ ዘሎ ኩሉ ግዜ መኸተና ከመይ ኣሎ? እንታይ ኣሎ ዝጎደለ? እንታይ ከ ክንገብር ኣለና? ምኽንያቱ ገለ ገለ ከም ዝረኣናዮ በዚ ኣካውንት ክኸፍት ዘይክእል ኣሎ። ገለ ኸቲ ውዳቤታት እንታይ ይመስል ኣሎ? ንሕቶ ንኩሉ ኤርትራዊ እዩ። ኣብ ነፍሲ ወከፍ ደለኻዮ ዓዲ ንዝኾነ እንታይ ኣሎ? ውሕሉል ድዩ ዘሎ? ጽፉፍ ድዩ ዘሎ? ዋላ ዝጎደለ ነገር ኣሎ? ሰብ ኣኣብ ዘለዎ ኤርትራዊ ሕልና ዘለዎ ክገብር ኣለዎ። ኣኣብ ዘለዎ ሕልና ዘለዎ ኤርትራዊ እንታይ ክገብር ኣለዎ? ኩሉ ግዜ እንታይ እዩ? ክውደብ ኣለዎ። ውዳቤ እንታይ ማለት እዩ? ሓይሊ እዩ። ኣብዚ ዓለም ክትነብር እንድሕር ሪኢኹሞን እዘን ምዕራባውያን ውዱባት እየን። ጀርመን ብዘይ ኣሜሪካ፣ እንግሊዝ ብዘይ ኣሜሪካ፣ ፈረንሳ ብዘይ ኣሜሪካ፣ ጣልያን ብዘይ ኣሜሪካ ኣይነብራን እየን። እዚአን ተፈላለየን ከጥፍኣ ተደልየን ንሓንቲ ሃገር ብሓንሳእ እዮም ዝኾና። እንታይ ይበሃል እዚ? ውዳበ ይበሃል። ብናቶም ቋንቋ ህልዎም ይኸውን፣ ብናትና ግን ውዳበ እዩ። እዚአን ሓደ ኣካል ኾነ፣ ሓደ ተምሳል ኾነ። ሓደ ኣካል ሓደ ተምሳል ስለ ዝኾና እዚአን ሓይሊ ኣለወን እውን። ንዝደለያ ዓለም ከምዛ ዝረኣኹማ ናይ ጎረቤትና ጥራሕ ኣብዛ ሊብያ ትሪኢኹሞ፣ ንሊብያ እዚአን ኣርባዕቲአን ኮይነን ኣጥፊአን። ፈረንሳ፣ ኣሜሪካ፣ ኢታሊ፣ ጀርመን እዚአን ሓደ ኣካል እየን ኮይነን። ተወዲበን ነዛ ሃገር እዚኣ ንደምስሳ። ድሕሪ ምድምሳስ ግን ኣሎ። ድሕሪ ሕቆኻ እንታይ ኣሎ? ሃብቲ ናይ ሊብያ ንምግባት እምበር፣ ካብኡ ክሳብ ሕጂ ሊብያ ልዕሊ 3 ሚልዮን ህዝቢ ሊብያ ሃሊቑ ኣሎ። 99.9 ከተማታት ሊብያ ዓንዩ ኣሎ። ኣገድሶም ድዩ እዚኦም? ተወዲቦም ጥራሕ ኣጥፍእዋ፣ ተወዲቦም ከዓ ነዳዲኦም ይጉሕጡ ኣሎ። ስለዚ እዚ ሕጂ መን እዩ ድሕመሎ? ህዝቢ ኣሜሪካ፣ ህዝቢ ኣሜሪካ እዩ ድሕመሎ። ኣይፈልጦን እዩ ግን ኣብዚ ዓለምና እንድሕር ሪኢኹም ዋላ ጸዓዱ በላሕቲ መስለኩም፣ ኣቦኻ ዝኣበሶ ንስኻ ኢኻ ትፍደዮ። ኣይፈልጥን ዝኾነ ጻዕዳ ተሪኢኹም። ኣቦኻ ዝኣበሶ ንስኻ፣ ኣዴኻ ዝኣበሰቶኻ ንስኻ ኢኻ ትፍደዮ። ብመን እንተኢልና፣ ዋላ ብተፈጥራዊ ይኹን ዋላ ከዓ በቲ ሰማይ ምድሪ ዝፈጠረ ኣላ። ኣቦኻን ኣዴኻን ዝኣበሶ ንስኻ ኢኻ ትፍደዮ። ዓለም ከዓ መራሕቶም ዝፈደይዎ ህዝቢ እዩ ዝፍደዮ። ንኣብነት መሪሕነት ናይ ትግራይ ዝፈደዮ ህዝቢ ትግራይ እዩ ዝፍደዮ። ህዝቢ ትግራይ እኮ ኣብ ልዕሊ ህዝቢ ኣምሓራን ኦሮሞን ዝገበሮ ህዝቢ ትግራይ እኮ እዩ ተፈድዩ። ህዝቢ ትግራይ እኮ ተሓኒቑ እኮ እዩ ካብ ኦሮሞን ካብ ኣምሓራን ተሓኒቑ ተሰጒጉ። መን ወዲዎ? ህዝቢ፣ መንግስቲ ትግራይ ዝገበሮ ህዝቢ ትግራይ፣ መንግስቲ ኣሜሪካ ዝገበሮ ህዝቢ ኣሜሪካ ፍደዮ። መንግስቲ ጀርመን ዝገበሮ ህዝቢ ጀርመን ፍደዮ። መንግስቲ ጣልያን ዝገበሮ ከዓ ህዝቢ ጣልያን ፍደዮ። ብመን? ዋላ ብኻልኦት ኣህጉር እንተዘይኮይኑ፣ ዋላ ብተፈጥራዊ። ሕጂ ረኣይዎ። ኣበይ በፂሖም ኣለዉ? ሰማይን ምድርን ከም ዝፈጠረ ሓይሊ ከም ዘሎ ኣሚኖም። እዚ ንገዛ ርእሱ ጸጋ እዩ። ኣይትጽልእዎ እዚ ኮሮና። ኣነ ብጣዕሚ እየ ፈትየ እዚ ኮሮና። ዓለም ሓይላ ሙሽሙሽ ምዃኑ፣ ዓለም ሓይላ ሙት ምዃኑ ፈሊጣ ኣብዚ ሰዓት እዚ። ዓለም ብዘይካ ሓያል የለን ትብል። ንኮሮና ግን ኣነ ኣዝየ የመስግኖ። ዋላ ቀዛፊ ኹን። ኮሮና ልክዕ ንዓለም ሓደ ካልእ ሕብሪ ኣልቢስዋ ኣሎ። ዶክተር እዳው ደጣምረሉ፣ መራሒ ሃገር እዳው ደጣምረሉ ግዜ በፂሕና። ስለዚ ሓደ መልእኽቲ፣ ሓደ ትምህርቲ እዩ። ስለዚ ኮሮና እንታይ እዩ? ኮሮና ንዓና ክምህረና ዝመፀ እዩ። ንዓለም ምልእቲ ማለት እዩ። ክምህረና ዝመፀ እምበር በዳሊ ኣይኮነን። ኣይነቕልበሉን ኣለና እምበር በዳሊ ኣይኮነን። ንዓለም ግን ክምህራ። ሕጂ ንሕና ሸበድበድ ንብል ኣብዛ ዓለም ትበኪ ትቑዘም። ንሕና እኮ ብኮሮና ናቶም እኮ ኢና 30 ዓመት ስጋዕ ሕጂ ንሳቐ ዘለና። ኣህጉር ኣፍሪቃ እኮ ብኮሮና ናይ ምዕራባውያን እኮ እዩ ዝሳቐ ዘሎ። ኣህጉር ኤሽያ እኮ ብኮሮና ናይ ምዕራባውያን እኮ ስጋዕ ሕጂ ዝሳቐ ዘሎ። ሰላም ስኢኑ ዘሎ ኮሮና ናይ ዓለም እኮ እዩ። ኣፅዋር ናቶም ማለት እዩ። ፖለቲካ ናቶም ማለት እዩ። እዚ ኩሉ ወሪድዋ ዘሎ ዓለም ብሰንኪ ናይዚኦም 10 ዝኾኑ ሰባት እዩ። ህዝቢ ዓለም ምስኪን እዩ። ህዝቢ ዓለም ኣብ ሃምበርገር ከም ደኣምን ገይሮም እዮም። ሓንቲ ዝፈልጦ የብሉን። ምስ መንግስቲ ርክብ የብሉ፣ ምስ ካልእ የብሉን። ህዝቢ ምስኪን እዩ። ኩሉ ስደተኛ። ሕጂ ንሳተን ንፖለቲካ ክብላ ስደተኛ ንዕቑባ። ህዝቢ፣ ካብ ህዝቢ ተሓሪጡ ሰብ ድበልዕ። ካብ ህዝቢ ድሰርሖ እዩ። ካብኡ እዩ ዝኸፍል። ንሳተን ግን ሃገረ ክስቶ ክንድዚ ስደተኛ ተቐቢላ፣ ሃገረ ክስቶ ክንድዚ መን ከፍሎ? ህዝቢ። ብህዝቢ ድዕቆብ ግን ተን ሃገራት ምዕቡላት ተባሂለን ንሳተን ዝስመያሉ። ስለዚ ንሕና ኩሉ ግዜ ክንድሕር ሪኢኹሞ፣ እዚ ኮሮና ክመጽእ ከሎ ሓደ ዓቢ መልእኽቲ ንዓለም ግን ምሂሩና። እቶም ልቢ ዘለዎም ይመሃሩ ኣለዎም። በዓል ፈረንሳ ሪኢኹሞ፣ 1 ሚልዮን ይኾን ህዝቢ ዝሰግድ ኣሎ። ናይ ጀርመን ሪኢኹሞም ዝሰድዎ ዘለዉ። ኣብ ኣሜሪካ እውን ሪኢኹሞ። እዚ ኩሉ ዝወርደና ዘሎ ብራሲስትነት ናትና ኢሎም። እሱ ግን ጥራሕ ኣይኮነን። ምኽንያቱ ክንድዚ ክንመውት ኢና፣ ክንድዚ ተሓሪድና። ረኣይዎም ግን። ኣነ ኩሉ ግዜ ኣብ ዓለም በደል ናይ ዓበይቲ ክህሉ ይኽእል እዩ። በደል ናይ ደቂ ኣንስትዮን ናይ ቆልዑን ግን ኣነ ናይ ሲርያ ክሳብ ሕጂ ካብ ዓይኒ ኣይክወልኒ። ክሳብ ሕጂ ኣነ ናይ ብሓቂ እየ ዝብለኩም። ኣብ ሲርያ ናይ ካልእ ኩሉ ርእየ እንድየ፣ ግን ናይ ሲርያ ኣዴታት ክሕረዳ ክቕተላ ከለዋ፣ ኣብ ህፃውንቲ ክድብደቡ ከለዉ ክሳብ ሕጂ የስካሕክሓና ኣብ ሓንጎለይ። በደል ናይዚኦም መን እዩ ክኸፍሎ? ሓንቲ መዓልቲ ኣላ ዝብለሉ ነይረ ኣነ። ሓንቲ መዓልትስ ኣላ። ምኽንያቱ መን እዩ ሓያል ኣይትበል። ልዕሌኻ ሓያል ከም ዘሎ እመን። እዚ ኩሉ ዝወረደ ብህፃውንቲ ቆልዓ ሰበይቲ ኳ ምንቲ ምንታይ ይበሃል? ንረብሓኻ ምግባት ተዘይኮይኑ ንዓለም ኣሸጊርዋ ኣይኮነን። ሓይልኻ ምቁፅፃር ከምዚ ናይ ሂትለር እዩ። ሓይልኻ ምእማን ከምዚ ናይ ሂትለር እዩ። ሂትለር ዲክታተር ተኮይኑ መራሕቲ ናይ ዓለም ሕጂ እውን ዲክታተር እዮም። መራሕቲ ዓለም ኩሎም ዲክታተር እዮም። ካብ ሂትለር ዝኸፍእ ተዘይኮይኑ ካብ ሂትለር ዝውሕድ ፍጻሜታት የለን ድሕሪ ሂትለር። ንሂትለር ክሳብ ሕጂ ቀዳማይ ዲክታተር ኢሎም ዝፅውዕዎ ንሳቶም ይኸፍኡ። ንሳቶም ይኸፍኡ። ኣብ ኣፍሪቃ ዝጠፍእ ዘሎ ህዝብና ራ 28 ዓመት ንሕና እንታይ ኣቢስና እንድሕር ኢልኩም፣ እዚ ኩሉ እዚ እንታይ እዩ? ብሰንኪ ምዕራባውያን። ንሕና ካልእ ኮለል ከይበልና፣ ብሰንኪ ምዕራባውያን ዝወርደና ዘሎ ሽግር ራይዎ። ንሕና እኮ ወርቂ ኣለና ድሕፈስ፣ ዓሳ እኮ ኣለና ድሕፈስ። ንሕና እኮ ኩሉ ነብስና ሉል እኳ ኢና ሃገርና። ሓንቲ ታኒካ እኽሊ ዘሪእኻ ትነብር እኮ ኢኻ። ስለምንታይ ኣይነበርናን ግን? ንዓኹም ሓደ ዓቢ መልሲ እዩ። ክንደይ መጽሓፍቲ ክሓትመልኩም። ካብ ኮሮና ንላዕሊ ግን ዓለም ኮይናቶ ነዚ ህዝቢ ዓለም ሰላም ከሊኣቶ፣ እዚ ኩሉ ህዝብና ትርእይዎ ዘለኹም ሕጂ ፋሕ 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 ኢሉ መጺኡ ኸኣ ኣብዚ ከቢሩ ድዩ ኣይከበረን? ተን ዘኽብራ ሃገራት ኣኽብራ፣ ተን ዘየኽብራ ሃገራት ከኣ እቲ ዝኸፍአ ዝረኣኹሞ ኣብ ደገ ሓድር። ኣነ ዲክታተር እየ ድብለኒ፣ ልዕሊ 100,000፣ 200,000 ሆምለስ ዘለዎ ሃገር ዲክታተር ኢላ ናብ ካልእ ክተዋጣወጥ ከላ ኣሜሪካ እንታይ ትብሎ? ኣብ ዓዳ ዘሎ ሆምለስ፣ ኣብ ዓድና ሆምለስ የለን። ዋላ ባህልና የፍቅድን እዩ። ነዚ ወራራት እዚ መፂኡ ዘሎ እንተሪኢኹሞ፣ ኩሎም ሰብ ፀጋ እንታይ ይገብሩ ኣለዉ? ርኣኹሞ? ከም ሰብ ፀጋ እንታይ ይገብሩ ኣለዉ? ኣውፂኦም ካብ ድኳኖም ነቶም ዝተፀገመ ሰብ ይህቡ ኣለዉ። ከይሰርሑ ስራሕ ስለ ዘየለ። ዝተፀገመ ስድራታት ገንዘብ ከይተረፈ ብሎ። ንሕና ኸ እንታይ ንገብር ኣለና? እንታይ ከ ክንገብር ኣለና? ልክዕ ነዚ ጀሚርናዮ ዘለና ሎሚ ዘይበርከት ብደዉ ከም ዝሞተ። ንሕና ኩሉ ግዜ ኣብ ትሕቲ ፈጣሪ ክንነብር ብህዝብና ኢና ንነብር፣ ብምንጭና ኢና ንነብር። ገመል ኣብ ሓደ ሳህራ 7 መዓልቲ ማይ ከይሰተየት እያ ትቕኒ። ካበይ ኣምፂኣቶ? ካብ ምንጪ ናታ እዩ። ገመል 7 መዓልቲ ገብር ማይ ከይሰተየት። ብውሑድ እየ ድብለኩም ዘለኹ። 7 መዓልቲ ግን ምንጪ ዓቂቡ ስለ ዝጸንሕ እዩ። ካብ ምንጭና ኸ ኢና ንነብር ንሕና። ምንጭና ኸ ህዝብና እዩ። ምንጭና ህዝብና እዩ። ስለዚ ምንጪ ህዝብና ስለ ዝኾነ፣ ህዝብና ኸ ኩሉ ግዜ ኣንጻር ኮሮና ኸ መን ኢና ንሕና? ደው ኢልና ክንምክት ኣለና። ኮሮና ኣይኮነን ክንደይ ኮሮና ሓሊፍና ኢና። ኮሮና ኣይኮነን ክንደይ ኮሮና ሓሊፉ። ሻድሻይ ወራር ይዘክር። ፈሓም ገይሮም ኣቦታትና ተጻዊሮሞ። ነዚ ሕጂ ዘሎ ናፓል ንህዝቢ ኤርትራ ሓንቲ ንሓዋሩን ኢሉ መንግስቱ ሃይለማርያም ንዓለም ከፈርም ከሎ፣ ንዓለም ከኣ ክላ ደምስሶ ክበሃል ከሎ፣ እንታይ እዮም ገይሮምልና? እንታይ እዮም? ኬሚካላዊ ጋዝ እዩ። ኬሚካላዊ ጋዝ ኮሮና ተጻዊሩ ህዝብና ሓሊፉ። ኬሚካላዊ ጋዝ ሰብ ዝሰርሖ ኮሮና ተጻዊሩ ሓሊፉ ህዝብና። ዝበዝሑ ተጋደልትና ካንሰር ተታሒዞም ገለ ክብለኩም ወይ ጓል ይኹን ወዲ ኣይገርመናን እዩ። እዚ እንዲ እቲ እንታይ እቲ ጽሩይ ኣየር ነይሩ? ምቹእ ኣየርና ዝነበረ ተበኪሉ ብኣጽዋር ናቶም ኮሮና ተቐይሩ። ስለዚ ንሕና ኸኣ ኩሉ ግዜ እንታይ ብምንታይ በዲህናዮ? ሓድነትና ምትራር። ዝኾነ ኤርትራዊ ክጋገ የብሉን። ዝኾነ ኤርትራዊ ክጋገ የብሉን። ኤርትራዊ ብሉጽ ናይ ብሉጻን ክኸውን ኣለዎ ኣብ መላእ ዓለም። ኤርትራዊ ነንሕድሕድ እዩ ምፍቓር እዩ መልክዕና፣ ካልእ መልክዕ የብልናን። ንሕና ነንሕድሕድና ምክብባር እሱ እዩ ሓይልና፣ ካልእ ሓይሊ የብልናን። ሓወይ ሓብተይ እንዳተባሃልና ነዚ ጸንቃር ዝኾነ ግዜ ሓሊፍናዮ፣ ነዚ ጸዋግ ዝኾነ ዘመን ሓሊፍናዮ። ሕጂ እውን ነዚ ኮሮና እዚ ከምቲ ዝሓለፈ ክንምክቶ ምዃንና ክንኣምን ኣለና። ግን ተበግሶ ከዓ ኩሉ ግዜ ክነወፊ ኣለና። ኣብ ጎኒ መንግስትና ዶላር ድዩ ኤሮ ድዩ ኣለናልካ ክንብሎ ኣለና። ኣለናልካ ስለ ዝብለናዮ ስለ ዘይኮነ ግን እቲ መንግስቲ ብነብሱ ጽፉፍ መንግስቲ እዩ። ብነብሱ ወሓለ ዝኾነ መንግስቲ እዩ። ብነብሱ ኣዝዩ ረቂቕ ዝኾነ መንግስቲ ኣለና። ከም ቅርኔብ ዓይኑ ንህዝቢ ድሕሉ፣ ከም ቅርኔብ ዓይኑ ንሃገሩ ድሕሉ። ስለዚ መንግስቲ ንዓና ጥራሕ ደይኮነሲ፣ ነዞም ጽርግያ ጽርግያ ትጻረፉ መኻናት ኣእምሮ ደይኮነሲ፣ ነቶም ሓያላት ዝበሃሉ ዓለም እውን ተኣምር ኣብ ዓለም ዘይተራእየስ ኣብ ኤርትራ ተራእዩ። ኩለን ኣፍሪቃ ሪኢኹም እንዶ? ገና ኮሮና ከይኣተዋስ ሓገዝ ካብ በዓል ቻይና ደልየን። ኣብ ኤሪትራ ከምኡ የለን። ሓገዙ ምንጩ ካብ ህይወት እዩ። ኣይኮነን እዚ ጽንኩር ኩነታት ዝሓለፈ፣ እዛ ንረኣናያ ምሽምሽቲ ኢትዮጵያ ብኣጽዋር ናታ ትምካሕ፣ ብህዝባ ትምካሕ፣ እዚ ኩሉ ዝሓለፈ ጽንኩር ኩነታት ካብ ህዝቢ እዩ። ሃገረይ ሽልማተይ ኢለን ኣዴታትና ወርቀን እንዳሃባ፣ ኣቦታትና ዓሓ እንዳሃቡ፣ ንስዋኣት ማለት እዩ፣ ንስንኩላን ዓሓ እንዳወፈዩ፣ ኣጣል እንዳወፈዩ። ኣብ ኤርትራ ኲናት እንድሕር ኣሎ ኩሉ ሰብ እዩ ዝብገስ፣ ኩሉ ሰብ እዩ ወተሃደር ዝኸውን። በዓል ሓ ካብ ሕኡ፣ በዓል ኣጣል ካብ ኣጣሉ፣ በዓል ደርሆ ካብ ደርሆኡ፣ በዓል ጠስሚ ካብ ጠስሙ እዩ። ምኽንያቱ እዚ ንምንታይ? ንውግኣትና መግቢ። ንውግኣትና መግቢ ንሕና ካብ ዓለም ኣይንጽበን ኢና፣ ካባና እዩ። ማሽን ኣላ ድያ ትሓጽብ ክዳን? ኣዴታትና እየን እንዳሓጽቦ እንድሕር ሪኦም ኩሉ ዝሓለፈ ወራር። ማሽን ዝበሃል ኣብ ኤርትራ የለን። ኩሉ ኣዴታትና እየን ክዳውንቲ ዝሓጽቦ። እዚ ኩሉ ደም ዝረኣኹሞ፣ እዚ ኩሉ ዝረኣኹሞ ደሮና ኣዴታትና እየን ባዕላተን ማሽን ዝኾና። እዚ እቲ ህዝቢ እዚ። እዚ ህዝቢ እዚ ከዓ ወሊዳ ኤርትራዊት ኣደኻ ኩሉ ሻዕ ቅስንቲ እያ። ኣይግበሮ ከምዚ ከማና ከዳዓት ደኣ ከዲዕናዮም መጺና እምበር ኣዴታትና ኣናብር እየን። ኣቦታትና ኸኣ ኣናብስ እዮም። ካብ ኣንበሳን ነብርን ተወሊድካ ከማይን ከምዚ ከማኹም ክወልዳ ኣዴታትና ትሓዝን ኢኻ። ግን ካልኣይ ግዜ ከይነጋገ ኣብ ጎኒ መንግስትናን ህዝብናን ኩሉ ግዜ እንታይ እዩ? ኣብዛ ዘለናያ ሰዓት ጽንኩር ኩነታት እጃምና ክነበርክት ኣለና። ደልየ ከም ህዝቢ ኤርትራ ኣነ ክረክብ እየ ድብለኒ ሰብ ኣነ ዋላ ኣንጻር ናትና ኮን ፈታዊና ኣነ ክህቦ ክእል እየ። ከም ህዝቢ ኤርትራ ኣሎ ድዩ ኣብ ጽንኩር ኩነታት ከም ኣብ ወርቂ ድኹላዕ? የለን። ቀሊል መስለኩም ይኸውን? ሓንቲ ሃገር 200,000 ኤሮ ሂባ ተባሂላ ሓንቲ ኤውሮጳ ሕብረት ኣበይ ጌርኩመን? ክንደይ ማይ ገዚእኹም? ክንደይ ፑምባ ኣእቲኹም? ክንደይ ዒላ ፍሒርኩም? ክንደይ ሕክምና ሃኒጽኩም? 200 ኤሮ ተባሂበን፣ 200,000 ኤሮ ሂቦም። ነዚአን ናይ ሰብ ስለ ዝኾና ለይትን ቀትርን። ንሕና ኣብ ሓንቲ ደቂቕ እንድሕር ርኢኹም ኣብ ኣሜሪካ ኣብ ውሽጢ 2 ሰዓት 200,000 ዶላር፣ ኣብ ውሽጢ 2 ሰዓት 200,000 ዶላር ተዋፂኡ። ሓደ ሪከርድ ተታሒዙ ኣሎ ኣብ ኣሜሪካ። ሕራይ ሕጂ በፂሑ ኣሎ፣ ከይዱ ክንደይ ቀሪቡ ናብ ፍርቂ ሚልዮን በፂሑ ኣሎ። ኣብ ውሽጢ 2 ሰዓት ግን 200,000 ዶላር። እዚ እቲ ህዝቢ ኤርትራ። ኣብ ሓንቲ ሃገር ኣሜሪካ እየ ዝብለኩም ዘለኹ። ኣነ ናይ ዓለም ተዋፂኡ ዘለኻ ንናቱ ኣሎ፣ ድሓር ፀብፃብ እቶም ዝገብርዎ ዝምልከቶም ኣካል ክህሉ ከሎ። እዚ ሕጂ እንታይ እዩ? ሎሚ ኩሉ ግዜ ንሕና ሕጂ ከይመስለኩም፣ ኣቦታትና ኣዴታትና ዘን ኣብዚ ዝነበራ፣ እዚ ኩሉ ሰውራ ኤርትራ፣ ዋላ ነዛ ሞዴስ ትበሃል ናይዘን ኣሕዋትና፣ ነዛ ሞዴስ ትበሃል ካብዚኣ ተፃዒና ትኸይድ። ድሓር ኣብ ሰውራ ኤርትራ ምስራሕ ተጀሚሩ ተዘይኮይኑ፣ ኩሉ ካብዚኣ ተሰኪማ ትኸይድ። ነታ ሞዴስ ትበሃል ሳሙና፣ ሳሙና ካብዚኣ ትኸይድ። ሳሙና ንጓል ኣንስተይቲ እምበር ንወዲ ተባዕታይ ከም ዘይወሃብ ትፈልጡ ኢኹም። ኣይወሃብን እዩ። ኣይነበረን። ጓል ኣንስተይቲ ምስ ሽግራ ተባሂሉ ግን ሳሙና ትወሃብ። ሓንሳእ እባ ይዕፍርኒ፣ ሓንሳእ እባ፣ ሓንሳእ ኣምዚኣ፣ ከምዚኣ እንዳገበርካ ይሓሊፉ። ብመቂዕ ጌርካ፣ ብካልእ ካልእ ኣሎ መተሓፃፀቢ ገለ፣ ብኸምኡ እንዳገበረ ስያ ሰብ ሓሊፋቶ ነቲ ሰውራ። ከምዚ ገይሩ ዝሓለፈ ሰውራ፣ ከምዚ ገይሩ ናፅነት ዘምፀ መንግስቲ፣ ሎሚ ያኢ ንስኻ ውሕሉል ኮንካ፣ ብያቲ እንዳማትካ እንዳልመፅካ፣ ብያቲ ኣእጋር ናይ ፃዓዱ መዓኮር ናይ ፃዓዱ እንዳሓፀብካ ንመንግስቲ ኤርትራ ምቅላል እዚ ሓይጣት እዩ። ከምዚ ንምዕራባውያን ወሪድዎም ዘሎ ሕጂ ዝረኣናዮ፣ ከምኡ ኸዓ ንዓና ከይወርደናስ፣ ሓደ ዓርከይ ብጣዕሚ ዝፈትዎስ ከምኡ ኢሉ ይዕለኒ ነይሩ። መስጣ ናይዚ መንግስትስ ከይወርደና ብለኒ ነይሩ ቀደም። ስለዚ ሕጂ መስጣ እውን ኣለዎ እንዲ፣ መስጣ ናይዚ ብህይወቱ ከሎ መስዋእቲ ዝኸፍል ዘሎ መሪሕነት ህዝባዊ ግንባር ወይ መንግስቲ ኤርትራ ከይወርዶ ህዝቢ ኤርትራ እንታይ ክገብር ኣሎ ሕጂ ኸ? ኣብ ጎንኻ ኣለና። ደሓንቲ ናይ ሰላም ዝሓለፍናዮ ሓሊፍና ኢና። ኣብ ጽንኩር ኩነታት ግን ረዳኢት ኣሜሪካ ይብልና፣ ረዳኢት ካናዳ ይብልና፣ ረዳኢት ኣውስትራልያ ይብልና፣ ረዳእታ ንሕና። ኢደይ ኢድና ንበል። ዘሎ ዝኾነ ነገር እንተሎኻ ባዕልና ኣብ ኢድና፣ ባዕልና ኣብ ለልብና፣ ባዕልና ኣብ ገገዛና፣ ባዕልና እቲ ንገብሮ ነንሕድሕድና። ልዕሊ ኩሉ ኤርትራዊ ነንሕድሕድ እዩ ክበኣስ የብሉ። ዘመድ የብልናን፣ ኣይትዓሹ። ስኻ ሰበይትኻ ትግራወይቲ ክትከውን ትኽእል እያ። ሰብኣይኪ ትግራዋይ ክኸውን ይኽእል እዩ ወይ ቆንዳፍ ኣምሓራይ ክኸውን ይኽእል እዩ። እሱ ንዓኻ ጥራይ ድውክለካ፣ ንሃገር ኣይውክልን እዩ፣ ንህዝቢ ኤርትራ ኣይውክልን እዩ። እስኻ መንነት ናትካ እንድሕር ተፍቅሮ ኮንካ፣ ብዛዕባ ሰበይትኻ ዋጋ ዕዳጋ ኣይትኣቱን ኢኻ። እስኻ ብዛዕባ እታ መንነትካ ጥራይ ምርጫ ክትወስድ ዘለካ። መንነትካ ደምን ዓጽምን ኤርትራዊ፣ ንኤሪትራ ምስቲ ኣምሓራይቲ ሰበይትኻ ወይ ምስቲ ኣምሓራይ ሰብኣይኪ ደው ክትብለላ ጽቡቕ እዩ። ንኤሪትራ ብመንነት ናትካ እንድሕር ትሕበን ኮንካ፣ ኣይደለኻያን ጥቕልል ኣቢልካ ገዲፍካ ዓዲ ኣምሓራኻ፣ ዓዲ ኦሮሞኻ፣ ዓዲ ትግራይካ ትኸይድ። ብክልተ ኢድካ ኣይብላዕን እዩ ኣብዚ ዓለም። ተራእዩ ኣይፈልጥን እዩ። መኣዲ ተቐረቡ እሞ በየነይቲ ኢድኩም ከም ትበልዑ ፍለጡ። በዛ የማነይትኩም ወስ እንድሕር የማነይቲ ኢድካ ማለት እዩ መንነትካ። መንነትካ ከዓ ሓንቲ እያ። ካልኣይ መንነት ምግዛእ የለን። እዚ ወሪድና ዘሎኸ ብሃገራዊ መንነት ኢና ንዛረብ ዘለና ሕጂ። ብሃገራዊ መንነት እምበር ብዛዕባ ፖለቲካ፣ ብዛዕባ ሃይማኖት፣ ብዛዕባ ካልእ ሽርሕን ሽርሕን የለን። ብዛዕባ ሃገራዊ መንነት ኣብ ኤሪትራ ወሪዱ ዘሎ ጸገማት፣ ኣብ ኤሪትራ ወሪዱ ዘሎ ሽግር ወይ ከይወርደና እንታይ ንግበር እዩ? ኢደይ ኢድካ ንበል፣ እጃምና ነበርክት፣ ጁባና ሃሰስ ንበል። መልሓስና ጥራይ ዘይኮነ ጁባና። ነዚ ኸኣ ብተወፋይነት ብትብዓት ክንሪኦ ኣለና ማለት እዩ። ስለዚ ምናልባት ኩሉ ግዜ ኣብዚ ንሕና ንነብረሉ ዘለና ዓለም ዝበዝሕ ሰብ እንድሕር ርኢና ኣብዚ መራኸቢ ብዙሃን ከምዚ ትማሊ ጥንቅፍ ኣቢለ ዝነበርኩ ዝበዝሕ ናይ ኣእምሮ ጸገም ዘለዎ እዩ። ዝበዝሕ ዋላ ኣብዚ ሶሻል ሜድያ ካባይ ጀሚርኩም እቶም ንዛረብ 100 ጌርኩም ንዓና ኣይትእመኑና። ኣብ ላይፍ ዝዛረብ ጭንቀት ዘለዎ ኣሎ፣ ጸገም ስራሕ ደይብሉ ኣሎ፣ ላይክ ቪውስ ክኣሪ ዝሓድር ኣሎ፣ ካልእ ከም ዕላል ዝጥቀመሉ ኣሎ፣ ስኢልካ ይዛረቡ ኢሎም ዝዛረብ ኣሎ። ሕጂ ኩሉ ኣብዚ እንድሕር ርኢኹሞ እዚ ፌስቡክ እንታይ እዩ? ሰራቂ ከም ኣፉ፣ ባ ከም ኢዱ፣ ሓሳዊ ከም ኣፉ። ኣብ ገለ ገለ ጽሑፋትን ትማሊ ዝነበረ እንድሕር ርኢኹሞ ህዝቢ ኤሪትራ ጋሕ በል፣ ህዝቢ ኤሪትራ ብህዝቢ ኤሪትራ ገንዘብ ይሽቅጥ ኣሎ መንግስቲ ኤሪትራ። ኣየናይ መንግስቲ? እዚ ብሉፅ ናይ ብሉፃን፣ እዚ ሕሩይ ናይ ሕሩያ? ኖ። ኣብ ዝኾነ ይኹን ህዝቢ መንግስቲ ኤርትራ ኣብ ከምዚ ሎቕመፅመፅ ለመና ተጎንቢሑ ይፈልጥን እዩ። ዋላ እንተዝኸውን ነይሩ ማለት እዩ። ሕጂ ክትሕግዝ ደሊኻ ናይ ሕልና ናትካ ግበር። ክትሕግዝ ዘደሊኻ ሕልና ናትካ ግበር። ኣይደለኽን ብኡ ጌርካ ጥፋእ ጥፍእ። ድለመነኩም ኣብ ገዛ መፂኡ ሰብ የለን። ሕማቕ ዘረባ ግን የብሉን፣ ካልኣይ ግዜ የብሉን። እቶም ትፅሕፉ ዋላ። ሕራይ ምናልባት ከምዚ ድበልኩኹም ዕሱብነት ዝበሃል ኣሎ። ዕሱብነት ዝኸፈ እዩ። እቲ ዕሱብነት ከዓ እንታይ እዩ? ኩሉ ግዜ ሕጂ ምስ ወያነ ተዓሲብካ። ሕጂ ኣነ ዝኾነ ሰብ ክዕሰብ ይኽእል እዩ። ዝኾነ ሰብ ክዕሰብ ይኽእል እዩ። ዝኾነ ሰብ ክጋገ ይኽእል እዩ። ክጋገ ተኾይነ ግን ኣነ እዛ ክሳደይ በዚኣ እንተትቕንጠጥ ኣብ ናይ ትግራይ ጌጋ ዝኣቱ ሰብ ግን ኣነ ህይወት ዘሎ ኤርትራዊት ኣደ ድወለደት የለን። ኣብ ናይ ትግራይ መርበብ ዝኣቱ፣ ኣብ ናይ ማሕበር ለማኖ ትግራይ መርበብ ዝኣቱ እዚ ብህይወቱ ከሎ ዝሞተ ረሲ እዩ። ኤርትራዊ ኹን መበቆል ኤርትራዊ ዘሎ ብህይወቱ ከሎ ዝሞተ ረሲ እዩ። ረሲእነት ናይ ትግራይ ማለት ትግራይ እንድሕር ትፈልጥዎም ኮንኩም ተጋሩ ሲ ንመን እዮም ሞ ዝጠቕሙ ተጋሩ? ተጋሩ ሓንቲ ሞያ ኣላቶም፣ ክሕደት ጥልመት። ኣቦና ራእሲ ወልደ ሚካኤል ትማሊ ኸ ኣቦና መሪሕነት ህዝባዊ ግንባር ካልእ ንግደፉ። እቲ ብውልቂ ነቦታትና ዝጠለምዎም ንግደፎ። ዋላ በቲ ዝዓቢ ደረጃ እንተሪኢኻ ግን ንኣቦና ርእሰ ወልደ ሚካኤልን ንኣቦና ህዝባዊ ግንባርን ዝጠለመ እዩ ትግራዋይ። ኣብኡ ናይ ትግራይ ፖለቲካ ኣሚንኩም ኣብ ትግራይ ኮንኩም ነዚ ፖለቲካ ናትና ተቋሽሹ፣ ነቲ ሓደ፣ ነቲ ሓደ፣ ነቲ ሓደ ከምኡ ኣይትግበሩ። ዝሓመቐት ኤርትራዊት ኣደ ዝወለደትካሲ ኣብ ወያነ ክትጉንባሕ የብልካ። ካልእ ድሌትኩም ግበሩ። ጀጋኑ እንድሕር ኮንኩም ሰሓል ከይድኩም ከዓ ተመን ዕንቅሪት እናበልዓኻ ነቲ ዘሎ ስርዓት ክትግንጥል ደሊኻ ነቲ መንግስቲ ደሎ ኺድ ውፈር። ኣብ ዓጋመ ተመርኩስካ፣ ታሪኽ ዓጋመ ኣሚንካ፣ ጎርዞ ዓጋመ ኣሚንካ፣ ኣብኡ ነዚ ዘሎ ታሪኽ ናይ ጀጋኑ ምትንካፍ ማለት ሲ ንመጽሓፍ ቅዱስ ወይ ቁርኣን ምቅላል ማለት እዩ። እሱ እዩ ኣነ ድብሎ ኣነ። ምኽንያቱ ክድፈር ዘይክእል ታሪኽ፣ ክድፈሩ ዘይክእሉ ኣቦታት ኣርካናት ገድሊ እዮም እዚኦም፣ ወይ ኣርካናት ገድሊ እዮም። ስለዚ ነፍሲ ወከፍ ኤርትራዊ ክንጋገ ዋላ እንተኸኣልና፣ ጌጋ ኣብ ትሕቲ ማሕበር ለማኖ ትግራይ ምስጋድ ማለት ግን፣ እዚ ኤርትራዊት ኣደ ዝወለደታ ኣይብልን እየን፣ ኤርትራዊት ኣደ ዝወለደታ እውን ኣይብልን እየን። ኩሎም ኣብዚ ማስ ሜድያ እንተሪኢኹም፣ ዝኾነ ጸገም ዘለዎም ሕጂ፣ ገሊኦም ናይ ስነ ኣእምራዊ ጸገም ዘለዎም ኣለዉ፣ ገሊኦም ኣብ ኤርትራ ዝኣበሱ ኣለዉ፣ ገሊኦም ከዓ እታ መበቆል ትበሃል ኣላ። ዝበዝሕ ኣብ ኤርትራ እዚ ኸማን ኣዴታትና ንፉዓት ከይነ እምበር፣ 30 ዓመት ክትግዛእ ከለኻ ብሓንቲ ሃገር ቀሊል ኣይኮነን። እስኪ ሓደ ሓደ ግበሩለይ። ኣለኹ ዶ? እስኪ ሓደ ሓደ ግበሩለይ፣ እስኪ ጸሓፉለይ። በይነይ ድየ ዝዛረብ ዘለኹ? እስኪ ሓደ ሓደ ግበሩ። እስኪ ጸሓፉለይ። ኦኬ። ሚሉ ግን ጽሕፈት ናትኩም ግን ኣይርእየን ኣለኹ ኣነ። ሰምዕኒ ኣለኹ ሚሉ? ናይ ሚሉ ይርኢ ኣለኹ ኣነ ላይክ። ጽሕፈት ናትኩም ግን ኣነ ይርእየን ኣለኹ። እስኪ ድኾነ ጽሓፍ ሓደ ሓደ ግበሩለይ፣ ጽቡቕ ኣሎ ተኾይኑ። ኦኬ፣ ብዝኾነ ግን ድሓን፣ ብዝኾነ በዚ ቅድሚ፣ በዚ ናተይ ግን ዝኾነ ነገር ምልክት ኣርእየኒ ኣሎ። ኤኒወይ፣ እንታይ ክብለኩም ደልየ፣ እዚ ሓንቲ ግዜና እውን ስለ ዝኣኸለ፣ ሕጂ ኩሉ ግዜ እቲ ንሕና ነበርክቶ፣ እቲ ንሕና ንብገሶ ተበግሶ ሰዓቱ ስለ ዝኣኸለ፣ ኩሉ ግዜ ኣብ ጎኒ መንግስትናን ህዝብናን። ካልእ፣ ከማ ሓበሬታ፣ ነፍሲ ወከፍ ኤርትራዊ ኣብ ዲያስፖራ ዘለኻ ናብ ስድራ ቤትና ክንድውል ኣለና ግድን። ናብ ስድራ ቤትና ምድዋል ማለት እንታይ ማለት እዩ? ከመይ ኣለኺ ኣደይ፣ ደሓን ዶ ኣለኺ ኣደይ ኣይኮነን፣ ወይ ከመይ ኣለኻ ኣቦይ፣ ከመይ ኣለኻ ኣቦይ ኣይኮነን። ኣብዚ መጺናዮ ዘለና ሕማም፣ ንሕና ኣብቲ ቀዳማይ ዓለም እንዲና ዘለና። እንታይ ይመስል ብዛዕባ እዚ ሕማም እዚ? መንግስትና ጎስጓስ ኣካይድ ኣሎ፣ ግን ወላዲ ካብ ወላዲ ካብ ውላድ ስለ ዝሰምዕ፣ ሕጂ እንታይ ይመስል እዚ ወሪድና ዘሎ ሽግር? ንስድራኻ እንተሓመቃ ንእሽተይ ኣዎ ተስተምህሮ። ኣብ ዓድና ባህሊ ስለ ዘሎ ሰላም ዘይበለትና ሓትነይ፣ ሰላም ዘይበለና ኣሞይ ከምኡ የለን ኣብዚ። ሎሚ ነቲ ትፈትዎ ሓውኻ እንታ ትፈትዎ ኣዴኻ ተፈላሊኻ፣ እዚ እቲ እንኮ ምርጫ ስጋዕ እቲ ድሓልፍ እቲ ሕማም ቫይረስ ማለት እዩ። ከምኡ ኢልና ኸዓ ንስድራና ክነመሓላልፍ ይግባኣና። ምኽንያቱ ኣብ ኤርትራ ኣብ ገለገለ ተርእዮታት ይረአ ስለ ዘሎ፣ እሞ እቲ ባህልና ኸዓ ሰላማዊ፣ ፍቕራዊ፣ ማሕበራዊ ስለ ዝኾነ፣ ነዚ ንሕና እንታይ ክንገብር ኣለና? ኣብ ደለናዮ ኮይንና ንስድራ ቤትና መልእኽቲ ክነመሓላልፍ ኣለና። ጎስጓስ ከምቲ መንግስቲ ዝገብሮ ደሎ ጎስጓስ ከዓ ንሕና ደደዊልና ንስድራና ከምዚ ግበር ኣቦ፣ ከምዚ ግበር ኣደ፣ ከምዚ ግበር ተገደደ ተገደደ ዋላ እዛ ኢድና ምሕፃብ፣ እዛ ከምዚኣ ምግባር፣ መፅያትና ሓትነ ኢልካ ሰላም ዘይምባል ዘይምስዓም፣ እዚ ንግዚኡ ከምቲ መንግስቲ ድእውጆ ዘሎ ንስድራ ቤትና ከዓ ሓበሬታ ኢንፎርሜሽን ክንሰድድ ኣለና። ስለዚ ከምዝን ወዲ ከምዝን ኣብ ኤሪትራ ዝኾነ ነገር ንሕና በብዓቕምና ኣብ ዝደለና ከዓ እንታይ ክንገብር ኣለና? ኩሉ ግዜ ከምዚ ዓይነት መልእኽቲ ክነመሓላልፍ ኣለና። ነፍሲ ወከፍ ኤርትራዊ ናብ ስድርኡ ዘይድውል የለን። ደሓን ደለኻ ከመይ ኣለኻ ጥራሕ ዘይኮነ ግን ነዚ ዘሎ ሓበሬታ በብዓቕምና ቀስ ኢልና ክነረድኦም ኣለና ንስድራና። ሕጂ ብዛዕባ እሞይ ሓትነይ ከይትቕየመኒ ከምኡ ይኮነ እቲ ዘመን ደሎ። ኣቦኻ እንዳመተ ዘይትቐርበሉ ደለ ዘመን ስለ ዝኾነ ኮሎ ጋና ግን ንሕና ነዚ ጉዳይ እዚ እንታይ ክንገብር ኣለና? ክንከታተሎም ኣለና ንስድራና፣ ሓበሬታ ኢንፎርሜሽን ከዓ ክንህቦም ኣለና። ብዝኾነ ኣነ በዚ ናተይ ዝኾነ ምልክት የርእየኒ ኣሎ። ወቺን ጥራሕ ኢኹም ትገብሩ ዘለኹም እምበር ናትኩም ፅሕፈት ኣይርእየን እየ ዘለኹ። ዝኾነ ኮኔክሽን ናተይ ከይከውን ኣይተረፈን። ስለዚ እዚ ክብለኩም ይፈቱ። እምበኣር እቲ መደብና ካልኣይ ክፋል ስለ ዝኾነ ኩሉና ንሕና ኤርትራውያን ነዚ ኩሉ እዚ ክብለኩም ፀናሕኩም ተረዲእና ልዕሊ ማንም ክነኽብሮ ዝግባአና ህዝብናን መንግስትናን እዩ። ልዕሊ ማንም ክንሕበረሉ ዘለና ታሪኽናን ባህልናን ሃይማኖትናን እዩ። ልዕሊ ማንም ንሕና ደብል ታሪኽ ኣለና፣ ንሕና ዘብል ባህሊ ኣለና፣ ንሕና ደብል ከዓ ሃይማኖት ኣለና። ንዓና ክመሳሰል ዝኽእል የለን። ህዝቢ ከም ህዝቢ እንድሕር ኮይንኻ ንሕና ደብል ህዝቢ ኣለና። ኣብዚ ፅንኩር ኩነታት ህዝብና እንታይ ይገብር ኣሎ? እንታይ ክንገብር ኣለና? እጃምና ንምብርካት ድሮ ገሊኦም ከይዶም ተወንጭፎም ኣለዉ። ኣይነርክቦም ናይ በዓል ኣሜሪካ፣ ኣብ ኤውሮጳ ከዓ ድሮ ከምኡ ተጀሚሩ ኣሎ። ሕጂ ክንደይ ድኸውን ኣብ መወዳእትኡ እዚ ሓበን ዝኾነ ናይ ሕልና ወፈያ ከዓ ኣብ መጨረሻ እንታይ እዩ? ንመን እዩ ድዕግም ድሕና? ንሕና። ሕጂ እቲ መንግስትና ነዚ ፈሊጡ እንድሕር ደሪኹም ዝኾነ ኣብ ሓደ ዝኾነ ሃገራዊ በዓል እንተሎ እንታይ ድብል እቲ መርሓ መንግስቲ ወይ እቲ መርሓቲ ሃገር? ዝኸበርኩምን ዝኸበርክንን ኣብ ውሽጥን ኣብ ወፃእን እዩ ድብል። ንሕና ኣይነቶም ኣብ ወፃኢ ዘለና። ህዝቡ ማዕረ ክንደይ ከም ዘኽብር ግን ዋላ ኣብቲ ሰላምታ ፈልዮም ሰላም ኢሎምና ኣይፈልጡን እዮም። ኣብ ውሽጥን ኣብ ወፃእን ዘሎ ህዝብና እዩ። ስለዚ ኣብ ውሽጥን ወፃእን እንድሕር ኮይኑ እቲ ውሽጢ ዘሎ ህዝብና ዓቕሙ ንሕና ከዓ ዓቕምና። ልዕሊ ዓቕምና ዝግበር ነገር የለን። ዓቕምና ግን ነበርክት። ስለዚ ኣብ ዓቕምና ምብርካት ከዓ ኩሉ ግዜ እንታይ እዩ? ሎሚ ፅባሕ ወዓል ሕደር ዝበሃል የለን። ካብ ሕጂ ተበጊስና ኩላህና ኣብ ከባቢና ኣብ ዓዓድና ዘለና እጃምና ነበርክት፣ እጃምና ነወፊ። ሎሚ ዘየበርከተ ብደዉ ከም ዝሞተ ድብል ከዓ ካልኣይ ክፋል ኣርእስትና ሎሚ ምሸት ኣብዚ ክዛዝም እየ። ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ኣጆና ኣይንሕመቕ፣ ንቐፅል። እቲ ዝኾነ እንተሎ ከዓ ሓቢርና ንምክቶ እዩ እሞ፣ ስለዚ ንሕና ካብ ንሕና ኢና፣ ንኮሮና ከዓ ኣንጻር ኮሮና ምስ ህዝብና ኢድን ጓንትን ኮይንና። ዝስዕረና የለ፣ ዝቐርበና የለ። ንስዕሮ እምበር ኣይስዕረናን እዩ። ኣጆና ጥራይ። ኩሉ ግዜ ከምቲ ናይ ቀደምና ስለ ዝኾነ ንዓና ኮሮና ሓድሽ ኣይኮነን ኣብ ህዝብና። ክንደይ ኮሮና ሓሊፉ እዩ። ስለዚ ነዚ ኮሮናታት እዚ ንምምካት ነፍሲ ወከፍ ኤርትራዊ ኣኣብ ደሎ እጃሙ ምብርካት እዩ እሞ፣ ከምቲ ኩሉ ግዜ ንብሎ ክብርን ሞገስን ንጀጋኑ ሰማእታትና፣ ስንኩላትና ምንኣስ ሰማእታትና እዮም። ንዕምካ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤረትርያ።